ፓፓሳ ካንታሪ ክላቦ ሶሪ ፓላቦ ሽክላላቦ ዶሪ ፓናማስ ሳማሳ ካዳላቦ ሶሪ ፓላ ባህዳላቦ ዶያላቦ ኮሪያላቦ ሶሪ ቫናማንቶ ራቫሳ ሻካታ ራቮንቶ ሪቫ ባፓሳል ትራቮ ዲያላቦንቶ ሪቫናማናሞስ ሺካታራ ካታያ ላቫህዳላስ ኢላቫንቶ ሮኮቶ ሪቫናማንቶ ቢና ሳክላዳላቦሶ ሪቫላ አልአሻና ኢካንትሮቮስ። Almighty God ማራካ ሶሪ ቫላቦ ሾሪ ከላባዳላቦ ሶሪ ፓናማንቶ ሚካሳ ታሳሳሳሳ ላቫ ሳዳባዳ ኢንታ ሳክላዳላቦ ሶሪ ባባስ። ክብሪ ንኣምላኽ ይኹን። እስከ ሓንሳብ ክንራግፎ ኢና። ኣሜን። እስከ ዝራገፍ ይራገፍ። ሎማዓንቲ ቃል ኣምላክ ክንሰምዕ ከለናሲ ናይ እግዚኣብሔር ቃል ጥራሕ ደኣ እምበር ማንም ሓይሊ ኣብ ኣእምሮና ከይመጽእ ዝራገፍ ሎማዓንቲ ክንራግፎ ኢና። ኣሜን። በቃ እስከ ካባና ኣይ በቃ ምሳይ ወላ ሓንቲ የብልካን ክብሎ ኢና። ኣሜን። ክሰምዕ እስከ ብሎ። ሎማዓንቲ ኣምላኽ ምስክረይ ብዙሓት ሰባት ናብ ሓደ ክብሪ ክኣትዉ እዮም። ኣሜን። ናብ ሓደ ክብሪ ምእታው ክኸውን እዩ። ስለዚ ናብቲ ክብሪ ንኸይንኣቱ ዝዓጽው ነገር ሎማዓንቲ ክንራግፎ ኢና። ኣሜን። You are not mine ክብሎ ኢና። ኣሜን። You are not mine። ሎማዓንቲ ናትካ ነገር ክትፈልጥ ኢኻ። ኣሜን። ናትካ ነገር ሎማዓንቲ ክትፈልጥ ኢኻ። ማራቮሶ ሪክላቫሳ ራታታታ ሻካታ ራቮሶ ሪፋ ፓፖንቶ ሮቮያ ኢና ሳካታታታታታታታ። ኣይ ኣባ ተባረኽ። ኣብ ኣምላኽ እሞ ሽምካ ይባረኽ። ኣምላኽና ይመጽእ ስቕ ድማ ኣይብልን። ሎማዓንቲ ኣብ ማእኸልና ምምጻኻ ግብርኻን ሓይልኻን ስለ ዝግለጽ ደጊመ የመስግነካ ኣለኹ። እግዚኣብሔር ኣምላኸይ ምምጻና ብዘይገድስ ምውጻና ግን እግዚኣብሔር ኣቦ ሓይሊ መሊእና፣ ክብሪ መሊእና፣ ቅብኣት መሊእና፣ ጸጋ መሊእና ስለ ንወጽእ ክብሪ ደጊመ እህበካ ኣለኹ። እግዚኣብሔር ኣምላኸይ ኣብ ልቢ ሰብ ዘይተሓስበ ብእዝንኻ ዘይተሰምዐ ነቶም ናተይ ዝሓስበሎም ሰናይን ጽቡቕን እዩ ከም ተባህለ ሎማዓንቲ እግዚኣብሔር ኣምላክ ካብ ሰማይ ካብ ኣርያም ካብ ማሕደርካ ነዚ ጉባኤ ዝኸውን ጽቡቕ ነገር ኣለካ እሞ ደጊመ የመስግነካ ኣለኹ። ኣፍና ብሰሓቕ መልሓስና እውን ብእልልታ መልኦ ጽሑፍ እዩ። ሎማዓንቲ እግዚኣብሔር ኣምላኸይ ኣፍና ብሰሓቕ መልሓስና ብእልልታ ዝመልእ ክብርኻ ሎማዓንቲ። ማራካስ ኣራቦስ ኦሪባ ባባሳ ዲናማስ ኣላቦሽ ኦሪባ ባባባያ ኣላዳ ላባሳ ካራስ ዲናሞስ ኦሪባ ናማ ክላዲ ኣላቦስ ኦሪ ፓፓፓሻ። ኣቦ ተባረኽ። ኣብ ኣምላኽ እሞ ሽምካ ይባረኽ። ኣነስ ክንብል ኢና ብሩኽ እየ። ኣብዚ ምድሪ እዚ ዘለኒ ስርሐይ ይፈልጦ እየ። ንብዙሓት ሰባት ካብ ሞት ናብ ህይወት ከሰጋግር ዝተለኣኩ ናይ እግዚኣብሔር ሰብ እየ። ስለዚ ዕላማይን መምጽኤን እፈልጥ ኣለኹ። ኣነ ክቡር እየ፣ ኣነ ጻድቕ እየ፣ ኣነ ቅዱስ እየ፣ ኣነ ጅግና እየ፣ ኣነ ሓያል እየ፣ ኣነ ብርሃን ምድሪ እየ፣ ኣነ ጨው ምድሪ እየ፣ ኣነ ኣገዳሲ እየ፣ ኣነ ሰዓሪ እየ። ፈጺመ ካብ ሎማዓንቲ ንድሕሪት ዝበሃል ኣይጥምትን እየ። ዝጥምቶ እንተሎ ናብቲ ቅድመይ ዘሎ ኣኽሊል ኣቢለ እየ። ኣሜን። ክብሪ ንኣምላኽ ይኹን። ኮፍ ክንብል ኢና። ክብሪ ንኣምላኽ ይኹን። የሱስ ጎይታ እዩ። መዘምራን እግዚኣብሔር ይባርኩም። ናይ ኣምላኽ ሰባት ዌልካም፣ ዌልካም። እንኳዕ ብደሓን መጻኹም ናብ ቤት ኣምላኽ። ኣሜን ዶ? ክብሪ ንኣምላኽ ይኹን። ሎማዓንቲ ሓድሽ ነገር ኣሎ። ኣሜን። በቃ ኣነ ከምኡ እየ ዝፈልጥ። እግዚኣብሔር ኣብ ህይወትና ዝገብሮ ሓድሽ ብሉጽን ክቡርን ነገርን ኣሎ። ስለዚ ሎማዓንቲ የሱስ ጎይታ እዩ። ካብ ሓደ ለቨል ናብ ሓደ ለቨል ክንከይድ ኢና። ኣሜን። ንኸምኡ ዳሊኻ መጺኻ? ኣነ እስከ በል። ሎማዓንቲ ካብ ሓደ ቦታ ናብ ሓደ ቦታ፣ ካብ ሓደ ለቨል ናብ ሓደ ለቨል ክልወጥ እየ። ትኣምን ኢኻ ምሽ? ኣምላኽ ምስክረይ፣ ሎማዓንቲ ናይ ለውጢ መዓልቲ እዩ። ሎሚ ዝምህረኩም ትምህርቲ፣ I don't know፣ መቸም ከምቲ እግዚኣብሔር ንዓይ ዘረደአኒ፣ ብዙሕ ዝተሓላለኸ ነገር የብሉን፣ ግን ብዙሕ ለውጢ ዘለዎ እዩ። ኣሜን። ኣብ ህይወትካ ተዘሪኡስ ዝበቁል ነገር እዩ። ኣሜን ዶ? 30 ድዩ ሓቀይ ኢሉ? 60 ኸኣ ኢሉ? 100 ኢሉ ሓቀይ? እቲ እናተኸፋፈለ ዝሰምዕ ኣእምሮ ብውሑድ 30 ክፈሪ እዩ። ኣሜን ዶ? እቲ እናተኸፋፈለ ዝሰምዕ ምሽ ኣሎ፣ በቃ በዚ ናይ ቃል ኣምላኽ ሰምዕ፣ በዚ ኸኣ ናይ ደገ ኣብ ኣእምሮ ኸኣ ናይ ቤተሰቡ ዝሓስብ ሰብ 30 ክፈሪ እዩ። እቲ ደሓን ቁሩብ ነገር ኣሳሲሩ ዝሰምዕ ኸኣ 60። እቲ 100 ካብ 100 ዝሰምዕ ኸኣ 100 ክፈሪ እዩ ሎማዓንቲ። ኣንታ ዓው ኢልካ እስከ ኣሜን በለኒ። ሎሚ እስከ በል፣ ዝሰምዖ ነገር ብጀካ ቃል ኣምላኽ ካልእ የብለይን። ኣነ ከምኡ እየ ዝኣምን። ኣብዚ መጺና ተኣኻኺብና ዘለና ንሓደ ዕላማ እዩ። ሕጂ ካልእ ዕላማ ዝበሃል የለን። ኣሜን። ኩሉ ግደፎ ሕራይ። ኩሉ ደለካ ሓይሊ ኣኻኺብካ ቃል ኣምላኽ ስማዕ። እግዚኣብሔር ሎማዓንቲ ከሳግረና እዩ። ኣምላኽ ሎማዓንቲ ክፍውሰና እዩ። ናብ ሓደ ክብሪ ኣምላኽ ክመልሰና እዩ። ንክገርመኩም፣ እንድዒ ኣብ ሓድሽ ኪዳን ከምኡ ይበሃል ድዩ ኣይበሃልን? ግን ኣነ ክብል እየ። ኣሜን። ንክገርመኩም ሎማዓንቲ ዝምለስ ምርኮ ኣሎ። ኣሜን። በቃ ሪሊ ምርኮኹም እግዚኣብሔር ሎማዓንቲ ክመልሶ እዩ። እንድሕር ደኣ ትንቢት ሰሚዕካ ሎማዓንቲ ብቃል ኣምላኽ ጥራሕ፣ ሓደ ብሉጽ ክብሪ ሎማዓንቲ ክምለስ እዩ። ሓደ ብሉጽ ነገር ኣብ ህይወትካ ሎማዓንቲ ክመጽእ እዩ። ኣሜን። ምክንያቱ ጎይታ ዝበለኒ ዛረብ ኣለኹ። ኣሜን። እግዚኣብሔር ብሉጽ ነገር ሎማዓንቲ ክመልሰሎም እየ ኢሉና። ኣሜን። ኣሬዲ ኣምላኽ ምስክረይ፣ ካብ 10,000፣ ካብ ሚልዮናት ዝቁጸር ዝጽብጸብ ነገራት ዝበልጽ ናይ እግዚኣብሔር ክብሪ ናባኻ ክመጽእ ከሎ እዩ። ኣሜን። ምክንያቱ እግዚኣብሔር ሎማዓንቲ ኣምላኽ ምስክረይ ናትካ ነገር ናባኻ ኣምጺኡ ኣብ ቦታኻ ከቐምጠካ እዩ። ኣብ ቦታኻ ምቕማጥ ክጥዕም መዓት እዩ። ኣብ መንፈሳዊ ነገር እኮ ሰብ እኮ ላዕልን ታሕትን ዝብል እኮ ቦትኡ ስእን እኳ እዩ። ቦትኡ ስለ ዘይፈልጥ እኳ እዩ። ሰብ ቦትኡ ብሪሊ እንድሕር ፈሊጥዎ ጥዒምዎ እዩ ዝነብር። ክጽሊ ይጥዕሞ፣ ከንብብ ይጥዕሞ፣ ክምህር ይጥዕሞ፣ ክመሃር ይጥዕሞ፣ ክዛረብ ይጥዕሞ። ካብ ሎማዓንቲ ከምኡ ክኸውን ነው። ኣሜን። ከምኡ ጀሚርና። ኣሜን። እንድሕር ደኣ ሰብ ክርስትና ሰልችዎ ርኢኻዮ፣ ገለ ነገር ሚስ ኣፕ ገይሩ ኣሎ ማለት እዩ። ስለዚ እቲ ሚስ ኣፕ ከኣኒ ምግጫው ናይ ገለ እዩ። ምግጫው ተመጺኡ ክርስትና ምጽላይ ዝመጽእ። ካብ ቤት ኣምላኽ ምጥፋእ፣ ዘይምንባብ፣ ዘይምጽላይ፣ ምስ ኣሕዋትካ ዘለካ ፍቕሪ ብግቡእ ዘይምህላው እዩ። እንድሕር ኣብ ራይት ቦታ ከለኻ ግን ሓውኻ ቀንዞ ከሎ ቃንዛኻ ይኸውን። ከይጸለኻ ተውዒልካ ትሓምም። ከይንበብካ እንድሕር ውዒልካ ገለ ነገር ከም ዝጎደለካ ትኸውን። ኣሜን ዶ? ኣነ ከምኡ እየ። እንድሕር ጸለኹ ሲ ሰብ ትዛረብ ትዛረብ ኣይመጽንን። እንድሕር ከይጸለኹ ወጺኻ ካብ ገዛይ ፈጺመ ምስ ሰብ ኣይዕልልን እየ። በቃ እሱ ዕለና ኣነ ኸኣ ብዛዕባ ጸሎት ሓስብ። ሎማዓንቲ መንፈስ እዩ ሎማዓንቲ ክመጽእ። ኣሜን። ኣሜን ዶ? እስከ ሎማዓንቲ እስከ በል። ክዛረብ ከለኹ ቃል ኣምላኽ ከምዚ ይብል ላልኩ ክዛረብ እስከ በል። ኣሜን ዶ? በቃ ሰብ ከምዚ ይብል ዘይኮነስ ቃል ኣምላኽ ከምዚ ዝብል ክትብል። ኣሜን። ቃል ኣምላኽ ከምዚ ይብል ማለት ከኣኒ ትዛረቦ ዘለኻ ሲ ሓቂ ድያ ኣይሓቅን ብምንታይ ትመዝኖ ኢኻ? ብቃል ኣምላኽ። ኣሜን ዶ? ቃልካ ሲ ነግረይ ንመንገደይ ከ ካብ ሎማዓንቲ ከምኡ ኮይኑ ኣሎ። ኣይ ፕሮፈሲ። ኣሜን። ኣሜን ዶ? በቃ ብማንም ተዓሲብካ ካብ ሎማዓንቲ ኣይትኸይድን ኢኻ። መንገድኻን ጉዕዞኻን ብናይ ቃል እግዚኣብሔር ክኸውን እዩ። ብርሃንካን መብራህትኻን እሱ ክኸውን እዩ ካብ ሎማዓንቲ። ኣሜን። ስለዚ ኣብ ከምኡ እንድሕር በጺሕካ ምድንጋር ዝበሃል የለን። ጌጋ ዝበሃል የለን። ኣሜን። ሰንከልከል ዝበሃል የለን። ኣንታ ሰንከልከል እናበልካ ዝመጻኻ ሎማዓንቲ ተሰሪትካ ትወጽእ ኢኻ። ዓው ኢልካ ኣሜን ነበለኒ። ኣንታ ሰንከልከል እናበልካ ዝመጻኻ ሎማዓንቲ ተሰሪትካ ትመጽእ። ኣሜን። ሎማዓንቲ ሓደ ነገር ክኣቱ እዩ። ኣሜን። ገለ ነገር ሎማዓንቲ ጻዒንካ ትወጽእ ኢኻ። ኣሜን። ሃሌሉያ። ፕሬዝ ጋድ። ክብሪ ንኣምላኽ ይኹን። ብቐዳማይ ከምኡ ብል ነይረ። እዚ ቃል እዚ ጎይታ ንዓይ ምሂርኒ። ኣሜን። ስለ ዝመሃረኒ ብቐዳማይ ሰንበት ክዛረብ ከለኹ ሲ ንሰሉስ ኢለ ሓቀይ ምሽ ንሓሙስ ክብል እየ፣ ሶሪ። ቀዳማይ ሰሉስ ኢለ ነይረ ምሽ ንሓሙስ ክብል እየ። ንሓሙስ ትምህሮ ትምህርቲ እዚ ምስ በለኒ ልክዕ እቲ ትምህርቲ ኣብ ህይወተይ ኣፕላይ ገይሩ። ሓንሳብ እዩ ጎይታ ምሂርኒ ብዛዕባ እቲ ቃል። ግን ኣብ ህይወተይ ሲ ገለ ነገር ፈጢሩ። ኣሜን ዶ? ስለዚ ዝፈጠረ ገለ ነገር ኣብ ህይወተይ፣ ኣብ ህይወትኩም ሎማዓንቲ ክፈጥር እዩ። ኣሜን ዶ? ይፍጠር ዶ? ይፍጠር ዶ? ኣምላኽ ምስክረይ። ሎማዓንቲ ኢድ ኣምላኽ ክትግተር እያ። ቁረጽ ዘሎ ሎማዓንቲ ቁረጽ እዩ። ዝጸላእካዮ ነገር ሎማዓንቲ ክለዓል እዩ። ኖርማል ከይጸዓርካ፣ ከይጸዓርካ ከይደኸምካ ሎማዓንቲ ካብ ህይወትካ ዝቁረጽ ነገር ኣሎ። ኣብ ሓደ ክብሪ ሎማዓንቲ ኣቱ ኢኻ። ኣምላኽ ምስክረይ ክነግረካ ሎማዓንቲ ዝኸውን ታሕቲ ታሕቲ ናብራ ክትጸልኦ ኢኻ ካብ ሎማዓንቲ። ታሕቲ ታሕቲ ማለት ናይ ውርደት ናብራ ኣብቂዑ ሎማዓንቲ። ላዕሊ ላዕሊ ክኸውን ሎማዓንቲ። ኣሜን። ቦታኻ ከረን እንዲ ናብ ከረን ሎማዓንቲ ምድያ ኮይንላ። ኣሜን። ኢየሱስ ኣሎ። ክብሪ ንኣምላኽ ይኹን። እቲ ኣርእስተይ ምሕዳስ ዝብል እዩ። ምሕዳስ ጥዑም እዩ ምሽ? ምሕዳስ። እስከ ምሕዳስ እስከ በል። ዓው ኢልካ። ዓው ኢልካ። ንድሕሪ ጠምት፣ ንድሕሪ ጠምት እስኻ። ንድሕሪ ጠምት። ዲያቆን ኣለኹም ዲኹም? ምሕዳስ ከወላጁ ንዲያቆን ጥራሕ። ንዲያቆን ጥራሕ። ንዲያቆን ጥራሕ ኢኹም ኢልዮም። ኣብዚ ዓዲ ሰላም እንዲ ምሽ ሓቀይ? ወላ ሓንቲ እንታይ ኣሎ ኣብዚ? ኣብቲ ኛው ከምኡ እንተኢልካ ገለ ነገር ኣሎ ድዩ? ኩላ ፈንጠርጠር ቤን፣ ኣብዚ ግን ከምኡ የለን። ሰብ ደው ኢሉ፣ ሰብ ደው ኢሉ ርኤ ከምኡ ኢሉ እዮም። የሱስ ጎይታ እዩ። ክብሪ ንኣምላኽ ይኹን። ኣሜን ዶ? ምሕዳስ ዝበሃል ነገር እንታይ ይመስልኩም? ሓደ ነገር ዝተበላሸወ ወይ ዝኣረገ ነገር ከም ብሓድሽ ክሕደስ ከሎ ምሕዳስ ይበሃል። ኡይ፣ ኡይ፣ ሃሌሉያ። ሓደ ነገር ዝኣረገ ወይ ዝተበላሸወ እንታይ የድልዮ? ምሕዳስ የድልዮ። ሎማዓንቲ ኣብ ህይወትና ከምቲ እግዚኣብሔር ክንኮኖ ዝመደበና ንኸይንኸውን፣ ኣብ ህይወትና ዝኣረገን ዝተበላሸወ ነገር ሎማዓንቲ ክሕደስ እዩ። ኣሜን ጥራሕ። ያ፣ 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 ያ። ሶሪ። ሰዓት ዝዕሪ ተሎ፣ እዚኣ ዕሪ ሊኹም ሕራይ። ኩሉ ግዜ እናሞለቐትኒ። ገይረያ መጽእ እሞ ኣውፅያ ከይድካ። ዝዕሪ ተሎ ድሓር ዕሪ ሊኹም ሕራይ። ክብሪ ንኣምላኽ ይኹን። ወሳኻ ምሕዳስ የድልያ ኣሎ ማለት እዩ። የሱስ ጎይታ እዩ። ስለዚ ምሕዳስ ሓደ ናይ ኣምላኽ ሰብ ኣብ ህይወቱ ናብ ዓወት ከይከሎ ዝገብሮ ነገር እዩ። ኣሜን ዶ? ክስዕር ዘለዎ፣ ክዕወት ዘለዎ ኣብ ህይወቱ ቅድሚ ዓወትን ቅድሚ ስዕረትን መጀመርታ ክገብሮ ዘለዎ ምሕዳስ እዩ። ኣሜን። ስለዚ ኩላትና ክንዕወት ምሽ ደሊና፣ ክንስዕር እንደሊ ኢና። ናይ ስዕረትን ናይ ዓወትን ምንጪ መጀመርታ ምሕዳስ እዩ። ማይ ጋድ። ኣነ ነግረካ ኣለኹ፣ ክብሪ ንኣምላኽ ይኹን። ሓደ ሚስጥር ነግረካ ኣለኹ። እንድሕር ደኣ ትዕወት ኣለኻ ኮንካ ምሕዳስ የድልየካ ኣሎ። ሎማዓንቲ ብዝመጽእ ቃል ገለ ምሕዳስ ክኸውን እዩ። ገለ ምዕራይ ክኸውን፣ ኣሜን። ምክንያቱ ንስኻ ካብ ክብሪ ናብ ክብሪ ክትከይድ ኢኻ። ንሕጂ ቃል ኣምላኽ ካብ ክብሪ ናብ ክብሪ ንሕና ትኸይድ ኣለኻ ኮንካ ሓደ ነገር ዝዕረ ነገር ኣሎ። እሱ ኸዓ ምሕዳስ እዩ ዝበሃል። ኣሜን ዶ? ምክንያቱ እቲ ናትካ ፌዝ ብምልኣት ምእንታን ክሰርሕ ክሕደስ ዘለዎ ነገር ኣሎ። ሓደ ግዜ ኤልያስ ዝበሃል ናይ ኣምላኽ ሰብ፣ ኢዛቤልን ኣክኣብን ምስ ጎየይዎ፣ ምስ ጎየይዎ፣ ምስ ሃደመ፣ ምስ ሃደመ፣ መወዳእቱ ግን እንታይ ኢልዎ? ኪድ ኢልዎ። ኣነ ምሳኻ ክኸውን ኢልዎ። ኣነ ምሳኻ ክኸውን እየ። ኣምላኽ እስራኤል ምዃነይ ርእሰይ ክገልጽ እየ ኢልዎ። ኣንታ ኣሜን ዶ? ባይ እስከ በል። እግዚኣብሔር ርእሱ ክገልጽ እስከ በል። Are you ready? እስኻሲ ኣምላኽ ብኣኻ ክግለጽ። ከምኡ እንዲኻ ሎማዓንቲ ከምኡ ክኸውን። ኣሜን። ንኸምኡ እንዲኻ ጸዊዕኻ ሎማዓንቲ ከምኡ ክኾነልኪም። ኣሜን ዶ? ከይድካሲ ኣብ እስራኤልሲ እግዚኣብሔር ኣምላኽ ሓቀኛ ኣምላኽ ምዃኑስ ኣርኢ ምስ በሎ እንታይ ኢልዎም? ብምሉኦም ነቢያት በዓላት ኣክብዎም ኢሎም። ሽዑ እንታይ ኢልዎም? ኣብ እስራኤል ሓቀኛ ኣምላኽ መን ምዃኑ ሎማዓንቲ ክፍለጥ እዩ ሓቀ ኢሉ። ሽዑ እንታይ ገይሩ? መሰዋእቲ ከይዱ ተሐዲስዎ። ኣሜን፣ ኣሜን። ከይዱሲ ምስኦምሲ ቀጥታ ቃል ኣይኮነን ኣውፂኡ። እንታይ ገይሮም? ንስኹም ሰውኡ ምስ በሎም፣ ንስኹም ስውኡ ምስ ቀረበ፣ መጀመርታ እቲ ናይ መስዋእቲ ዝኸውን እንታይ? መሰውኢ እንታይ ገብሮ ኣለዎ? ክሕድሶ ክኽእል ኣሎ። ልክዕ ምስ ሕደሶሲ ካብ ሰማይ ሓዊ መፂስ፣ ነቲ መሰውኡን ነቲ ሓመድን ነቲ ገለን ለሓሓሶ እዩ ዝብል። በልዖ ኣይኮነን፣ ለሓሓሶ። ኣሜን ዶ? ቢኮዝ ዝተሓደሰ ነገር ኣምላኽ ክሰርሕ ይገብሮ እዩ። ዓው ኢልካ፣ ዓው ኢልካ። ዝተሓደሰ እስከ በል። ነገር እግዚኣብሔር ንኽሰርሕ ይገብሮ እዩ። For today፣ ካብ ሎማዓንቲ ኣምላኽ ምስክረይ፣ እዚ ቃል እንዳኣተወ ጉዳይካ ክሕደስ እዩ። እንዳተሓደሰ እንድሕር መጺኻ ኣምላኽ ህይወትካ ክሰርሕ እዩ። Praise God. Praise God. የሱስ ኣሎ። ስለዚ ምሕዳስ ዝበልኩ ሓሙሽተ ንኡስ ኣርእስቲ ኣለዎ። ሎማዓንቲ ንመሃሮ ብኹርና እዩ። ኣነ እስከ በል። በኹሪ እየ እስከ በል። በኹሪ ዲኻ? ቅድሜኻ ተወለደ ምዕባይካ ሓውኻ ብስጋ ክህሉ ይኽእል እዩ። ኣብ መንፈሳዊ ዓለም ግን ንስኻ ኢኻ በኹሪ። ቅድሜኻ ጎይታ ተቐበለ ኣብ ገዛኻ ዓቢ ሓውኻ ክህሉ ይኽእል ግን ንስኻ ኢኻ በኹሪ። እግዚኣብሔር ብሓፈሻ ኣይፈልጥኒ፣ ብሲንግል ይፈልጥ። እግዚኣብሔር ብድምር ኣይፈልጥኒ፣ ኢንዲቪጁዋሊ ይፈልጥ። ስለዚ እግዚኣብሔር ክጽውዐካ ከሎ በኹሪ ወደይ ኢሉ ይጽውዐካ። እግዚኣብሔር ክጽውዐካ ከሎ በኹሪ ጓለይ ኢሉ ይጽውዐካ። ኣንታ ስቕ ኢልካ ጥራሕ ኣሜን፣ ኣሜን ትብላ። እስኻ ሲ ኣብ ቅድሚ ኣምላኽ በኹሪ ኢኻ። ስለዚ ነዚ በኹሪ ዝብል ሓሳብ ሎማዓንቲ ክንሕድሶ ኢና። በቃ እሱ እዩ። ሰይጣን እዚኣ ክሰምዓ ኣይደልኒ። ሰይጣን እዚኣ ክሰምዓ ኣይደልኒ። ሎሚ ምንጋፍ ኣየድልየካን እዩ። እንዳወኻ ብምብሃቕ ብተምላስ ዝበሃል ዝወፅ መንፈስ የለን። ብትምህርቲ ሎማዓንቲ በኹርነትካ ክወፅ እዩ። እንድሕር ሰሚዑ ሰይጣን ከዓ ካባኻ ክሃድም እዩ። ክንደይ ሜትሮ ኣይፈልጥን ሎማዓንቲ። እስኻ ኣብ ዘለኻ 700 ሜትሮ ኣብ ጥቓኻ ኣይክህሉን እዩ። ኣንታ ዓው ኢልካ ኣሜን በለኒ። ዝጻረረካ ዝቃወመካ ሓይሊ ስለ ካልኦ እስኻ ምስ መጻኻ 700 ሜትሮ ኪሎ ሜትር ኣይፈልጥን ሎማዓንቲ ካባኻ ክርሕቕ እዩ። ቢኮዝ ናትካ መንነት፣ እቲ ናትካ ኣይደንቲቲ ብሓቂ መንነትካ ክትገልጽ ምስ ጀመርካ፣ እቲ ናትካ ክትኮኖ ዘለካ ክትኮኖ ምስ ጀመርካ፣ ሰይጣን ኣብ ቅድሜኻ ክኸውን ኣይደልን እዩ። ቢኮዝ ካባኻ ዝወጽእ ኣፍ፣ ካብ ድምጽኻ ዝወጽእ፣ ካብ መልሓስካ ዝወጽእ ድምጺ ክሰምዖ ስለ ዝደሊ። ኣሜን ዶ? ሰይጣን ክሰርቕ ደሊ በኹርነት እዩ። ኣምላኽ ክትከውን ደለካ ኸዓ በኹር ኮንካ ክትከይድ። ኣሜን። ኣሜን እስከ በለኒ። ንስኻ እስከ በሎ ትኮንካ ዘሎ። ንስኻ እስከ በሎ። ኣብ ቤት ኣምላኽ እስከ በሎ። በኹሪ ኢኻ እስከ በሎ። ኣነ ሓደ ጽቡቕ ህያብ ሃቦ ብለካ፣ ንስኻ ከዓኒ፣ ንስኻ በኹሪ ኢኻ። ኣንታ ጽቡቕ ኢኻ፣ ዕትር ኣቢልካ፣ ንስኻስ በኹሪ ኣምላኽ ኢኻ። ንስኻሲ ኣብ ቤት ኣምላኽስ በኹሪ ኢኻ። እስኻሲ በልያ ንዓ ነታ ጎንኻ ዘላ። ኣጆኻ፣ ኣይትፈልጥያ ኢኻ፣ ሎማዓንቲ ትፈልጥያ። እስኻሲ በኹሪ ኢኻ በሎ። ኣነስ ኣይፈልጦን እየ ዝወድስ፣ ተሒዘየስ እንታይ፣ ከምኡ ድበሃል የለን። ንድሕር መንፈስ መጺኡ፣ ትሕዞ፣ ጭቡጦ እምበር። እዩ ተይልካ እቲ መንፈስ ይብሎ ድሓር። ንድሕር ምጭባጥ ዘይፈቱ ኮይኑ ሓደ። ቢኮዝ ናይ እግዚኣብሔር መንፈስ ብሓይሊ ኣብ ጉባኤ እዩ ዘሎ። ኣሜን ዶ? እንታይ ኣሎ? እንታይ ኣሎ? እንታይ ኣሎ? እንታይ ኣሎ? እንታይ ኣሎ? ናይ እግዚኣብሔር መንፈስ ኣበይ ኣሎ? ኣሎ? እሞ ሎማዓንቲ ምምላእኻ እዩ ማለት እዩ። በቃ፣ እንድሕር ኣሎ ኢኻ፣ እንድሕር ኣሎ ኢኻ ትኣምን ኣለኻ ኾንካ፣ ካብቲ ህላውነት ተላዕለ ሎማዓንቲ ገለ ነገር ኣብ ልዕሌኻ ክወርድ እዩ። ክብሪ ንኣምላኽ ይኹን። ስለዚ በኹርነት፣ መጀመርታ ብዛዕባ በኹርነት ክዛረብ እየ። ኣሜን። በኹር እንታይ ማለት እዩ? ቀዳማይ። ሓቀይ ምሽ? በኹር ማለት እንታይ ማለት እዩ? ቀዳማይ ዝውለድ ካብ ስድራ ብባህሪ፣ ብባህሊ እንታይ ንብሎ? በኹር ሓቀይ ንብሎ? ንድሕር ንስኻ በኹር ኾንካ ኣበይ ገዛኻ? በኹር ትበሃል። ሓቀይ? በኹር ትበሃል። ብመጽሓፍ ቅዱስ ከኣ በኹር ዝበሃል ከኣ ኣሎ። ክንሪኦ ኢና ድሓር። ኣሜን። ግን ብተፈጥሮ ብባህሪ ማለት እዩ። ካብ ኣቦኻን ኣዴኻን ዝውለድ ቀዳማይ ወይ ካብ ሰበይትን ሰብኣይን ዝውለድ ቀዳማይ በኹር ተባሂሉ ይጽዋዕ። በኹር ማለት ሓይሊ ማለት እዩ። ሓቂ ናይታ ገዛስ ሓይሊ ማለት እዩ። በኹሪ ማለት ናይታ ገዛስ ቀዳማይ ማለት እዩ። በኹሪ ማለት ናይታ ገዛ ጸዋሪ ጾር ማለት እዩ። በኹሪ ማለት ናይቲ ገዛ ሓላፍነት ዝወስድ ማለት እዩ። ኣሜን ዶ? ስለዚ ኣቦን ኣደን መጀመርታ ዝማኸሩ ምስ መን እዮም? ምስ በኹሪ እዮም። ኣሜን ዶ? ወላ እቲ በኹሪ ሕማቕ ይኹን ስጋብ መወዳእታ ተኸራኺሮም ነቲ በኹሪ በኹርነቱ ከውሕስሉ ምእንታን ምስ በኹሪ እዮም እንታይ ዝገብሩ? ዲስካስ ዝገብሩ። ኣሜን ዶ? ኣለኻ ዲኻ? ይኣትወካ ኣሎ ቁርዶ? ያ፣ ዝኾንካ ኩን ሎማዓንቲ እግዚኣብሔር ምሳኻ ጉዳይ ኣለዎ። እዚኣ እያ እታ መልእኽቲ። ኣሜን። ዝኾንኩ ኩኒ ሎማዓንቲ እግዚኣብሔር ጉዳይ ኣለዎ ምሳኺ። ምኽንያቱ በኹሪ ፍጥረት ገይሩ እዩ ፈጢርካ፣ ድሓር ክንሪኦ ኢና። ኣሜን። በኹሪ ፍጥረት ገይሩ እዩ ፈጢርካ። ስለዚ በኹሪ ሓይሊ እዩ። በኹሪ ጸዋሪ እዩ። ድሕሪ ሞት ኣቦኻ ገለ ዝበሃል ምሻሉ ሓቀይ ይበሃል። በኹሪ እዩ ሓቀይ መጀመርታ ዝጽዋዕ። ስለዚ በኹሪ ማለት ናይታ ገዛሲ ቀዳማይ ሓላፍነት ድወስድ ማለት እዩ። ኦኬ፣ ተራኢና ኣላ ምሽ? ሰሚዓ ኣላ ኢና? ብሕጊ ተፈጥሮሲ በኹሪ ዝበሃል ቀዳማይ ተወልደ እዩ። ሎማዓንቲ ዝገማጠል ነገር ኣሎ ኢለካ ኣለኹ። ኣሜን። ኣምላኽ ምስክር፣ ሎማዓንቲ ዝግምጠል ነገር ኣሎ። ሎሚ ትወርሶ ነገር ኣሎ። እቲ ኣምላኽ ዝበለካ ሎማዓንቲ ኣብ ህይወትካ ክኸውን ከሎ ትርኢ ኢኻ። ኣሜን። የሱስ ጎይታ እዩ። የሱስ ጎይታ እዩ። በኹሪ ናይ እግዚኣብሔር ብፍጥረት መን እዩ? ተጋጊኻ? ኣዳም እዩ። ኣብ ሉቃስ ምዕራፍ 3 ጥቕሲ 38 እንድሕር ርኢኻዮ፣ ጥቕሲ ምዕራፍ 3 ብምሉኡ ድሕሪ ፍርቂ ምስ መጻኻ ማለት እዩ። ብዛዕባ ወለዶ እዩ ዝዛረብ። ክስቶ ንክስቶ ወለዶ፣ ክስቶ ንክስቶ ወለዶ፣ ክስቶ ንክስቶ ወለዶ ኢሉ ሽዑ 33:38 ጥቕሲ እንታይ ይብል? ሄኖስ ንመን? ንሴት ወለዶ ሓቀይ ይብል። ሴት ከኣኒ ንኖህ ወለዶ። ኖህ ከኣ ኢሉ ሽዑ ናብ ይኸይድ? ናብ ኣዳም ሓቀይ ምሽ? ኣዳም ከኣኒ መን ወለዶ ይብል? ኣምላኽ። ኣሜን ዶ? ኣንብቦ ኢኻ ኣብኡ ኣለካ። ናይ መወዳእታ ፍጥረትሲ ኣዳም ኢሉ፣ ኣዳም ከኣ ወዲ መን ይብሎ? ወዲ ኣምላኽ እዩ ዝብሎ። ስለዚ መጀመርታ ፍጥረት ኣብ ምድሪ መን እዩ በኹሪ ኮይኑ መጺኡ? ኣዳም እዩ መጺኡ። ክንገላብጦ ንኽእል ኢና ሕጂ። ኣዳም ኮይኑ እዩ መጺኡ። ኣብ ዘፍጥረት ምዕራፍ 4 ጥቕሲ 1 ከኣኒ ኣዳም ንሄዋን ሰበይቲ ፈለጣ እሞኒ ጠነሰት ትብል ሓቀይ ምሽ? ሽዑ ቃየል ዝበሃል ወለደት ኢሉ ሽዑ እንታይ ይብል? ብሓይሊ ኣምላኽ ሰብ ተቐቢለ እሞ ኢላ ቃየል ኢላቶ። ቃየል ማለት ብሓይሊ ኣምላኽ ዝመጸ ማለት እዩ። በኹሪ ኣዳም መን እዩ? ቃየል። ሓዘኒ፣ ሕራይ ዘራበሽ ትምህርቲ ኣይመረካን እየ፣ ኣጆኻ። ኣይገላብጠልካን እየ። ትኽክል እየ መረካ፣ ኣሜን። ወላ ከም ዝበል፣ ወላ ከም ዝበልሲ፣ እግዚኣብሔር ዝመሃረኒ እየ ዝመረካ። ከምዚ ቴዎሎጂ ተማሃርኩን ኣነ። ብቴዎሎጂ ይመረካን እየ። ማስተር ላይፍ ከኣ ድበሃል ኣሎ። ማስተር ላይፍ ከኣ ኣይተማሃርኩን። ካብኡ ይምጸልካን እየ ማለት እየ። ከምኡ ጽቡቅ እዩ ምሃር፣ ግን ኣይተማሃርኩን ኣነ። ጎይታ ዝመሃረኒ እየ ዝዛረብ፣ ኣሜን። ናይ ኣዳም ቀዳማይ ከኣኒ ቃየል እዩ። ቃየል ንኣቤል ቀቲልዎ ብል ብኡ ንውድእ ማለት እዩ። ባይ ዘ ወይ፣ እዚ ሓሳብ እዚ፣ እቲ በኹሪ ዝብል ኣምር እንታይ ማለት እዩ ክትሕዘካ ደልየ ኣለኹ። ኣዳም ቀዳማይ እዩ፣ ናይ ኣዳም ቀዳማይ ከኣኒ መን እዩ? ቃየል እዩ በኹሪ። በቃ እዚ እዩ። ንስኻ ኸኣ ናይ ገዛኻ እንድሕር ደኣ ኣቦኻ ኣዴኻ ቀዳማይ ኢሎምኻ፣ ንስኻ በኹሪ ናይ ገዛኻ ኢኻ። ኣሜን። ኣሜን፣ ኣሜን፣ ኣሜን። ስለዚ ንብል ሽዑ እግዚኣብሄር እንታይ ይደሊ? በኹሪ ይደሊ። ኣሜን ዶ? እግዚኣብሄር እንታይ ይደሊ? በኹሪ ይደሊ። ንምንታይ ኣይፈልጥን። እግዚኣብሄር ሲ በኹሪ ይደሊ። እግዚኣብሄር በኹሪ ይደሊ። ክብሪ ንኣምላኽ ይኹን። ሎማዓንቲ ክንዓርቆ ኢና ኩሉ። ኣሜን። ዓሪቕና ናብ ሓደ ነገር ኣርባዕተ ነጥቢ ጌርና ኢና ንወጽእ ካብዛ ገዛ እዚኣ። ኣሜን ዶ? እግዚኣብሄር እንታይ ይደሊ? እግዚኣብሄር እንታይ ይደሊ? ኣስምረላ ጽቡቅ ኢለካ ሎማዓንቲ 30 ንሕና ሰሚዕኻን 30 60 ኣይፈልጥን። እግዚኣብሄር እንታይ ይደሊ? ዓው ኢልካ። ዓው ኢልካ። ኣይሰምዑኻን። በኹሪ። ንምንታይ በኹሪ ደሊ ከርእየካ እየ። በኹሪ ክብል ከለኹ ሕጂ ኣብዚ ሓዘኒ፣ ክብሪ ንኣምላኽ ይኹን። ሎማዓንቲ ክትባረኽ ስለ ዘለካ ህይወትካ፣ ኣሜን። ኣሜን ዶ? ሎሚ ቀሰ ኢለ እየ ክምህር። ከም ናይ ቀደም መንፈስ ቅዱስ ወላ ተዛሪበ እየ መፅየ። ምእንታን ጽቡቅ ክረዶም ኣይትንጥረኒ ኢለ፣ ኣሜን። ህድእ ኢለ ክምህረኩም እየ፣ ኣሜን። ነጥረኒ ይፈልጥ እየ። መንፈስ ቅዱስ መፅዩ ወላ፣ ግን ቀሰ ኢለ ሎማዓንቲ ክምህር ከም ዘለንስ ተዛሪበ እየ መፅየ ምስ ጎይታ፣ ኣሜን። ኣሜን ዶ? ስለዚ ዝሒልካና ኣይትብሉኒ፣ ሕራይ በቲ ንዓኹም ዝርድአኩም ነገር ክዛረብ ስለ ዘለኒ። ኣብ መንጎ እቲ መፅያ ክነጥር እየ። ኣሜን። ክብሪ ንኣምላኽ ይኹን። ስለዚ ኣብ ዘኍልቍ ምዕራፍ 8 ጥቕሲ 16 ሓደ ቃል ኣሎ። ኣብ ነህምያ 10:36 ከኣ ሓደ ቃል ኣሎ። ኣሜን። ኣሜን ዶ? ኣሜን። ኣብ ዘኍልቍ ክንደይ? 8:16 ሓደ ቃል ኣሎ። ኣብ ነህምያ 4:36 ከኣ ሓደ ቃል ኣሎ። ከምኡ ድዩ ሓቂ? ነህምያ ክንደይ ኢለ? ነህምያ ክንደይ? ክንደይ ኢለ ጽኒሕና? ኣላ ድያ ኢላ ከምኡ ትብል? ነህምያ? ነህምያ 10:36 ኢለ ዘለኹ። ኣይትደናጉሩኒ። ነህምያ 10:36። ኣብዚ መፅአ እንድሕር ከምኡ ኢለ፣ እቲ ዝበልኩ፣ ኣብቲ ዝበልኩ እዮም ሰምዑ፣ ሕራይ። ክብሪ ንኣምላኽ ይኹን። ኣሜን ዶ? ኣብ ዘኍልቍ ክዛረብ ከሎ እንታይ ኢሎ? ማሕፀን ዝኸፈተ ኩሉ በኹሪ ንዓይ እዩ። ኣሜን ዶ? ኣሜን፣ ኣሜን፣ ኣሜን። ማሕፀን ዝኸፈተ፣ ኣነ ማሕፀን እስራኤል ዝኸፍት ኣምላኽ እየ። ማሕፀን ከፊተ በኹሪ ምስ ኣውፀኹት በኹሪ ንዓይ እዩ። ኣታ ኣሜን፣ ኣሜን። ኣነ ሕጎስ ኣለኹ። እንኳዕ በኹሪ ኾንኩ። ኣሜን ዶ? እንኳዕሲ በኹሪ ኾንኩ። እንኳዕሲ በኹሪ ኾንኩ። እንኳዕ እስከ በል። በኹሪ ኾንኩ። ማህፀን ዝኸፍትሲ ኣነ እየ። ስለዚ እቲ መጀመርታ ዝውለድ ንዓይ እዩ። ኣሜን። ሓደ ዝሓዘለይ። ክብሪ ንኣምላኽ። ሕጂ ኣብዚ ክረድአካ እየ። ኣብዚ ክረድአካ፣ ኣሜን። እግዚኣብሔር በኹሪ ምስ ሃበ፣ እቲ በኹሪ ንዕኡ ክኸውን እዩ እግዚኣብሔር በኹሪ ኢሉ ዝሸሞ ማለት እዩ። ተራዲእና ሓቂ ኣለና? ብቐዳማይ ክዛረብ ከለኹ ንኣብርሃም እንታይ ኢልዎ? ንይስሐቅሲ ኣግበረለይ ኢሎ? ሰውአለይ። ነቲ ትፈትዎ ሓደ ወድኻ ኣግበረለይ? ሰውአለይ። ማለት ይስሐቅ ናትካ ኣይኮነን፣ ናተይ እዩ። ኣሜን ዶ? ነቦኻን ነዴኻን እንድሕር ረኺቦም እግዚኣብሔር፣ ጓለይ ናተይ እያ ዝብሎም፣ ወደይ ናተይ እዩ ዝብሎም። ኣንታ ኣሜን ብለና ዓው ኢልካ። ንኣብርሃምሲ ኣረዲእዎ እዩ። ይስሐቅሲ ናትካ ኣይኮነን፣ በኹሪ እዩ እሱ፣ ትፈትዎ ወድኻ እዩ እሱ። ካብ ማህፀን ሳራ እየ ዝባርኸካ ኢለካ እየ። ስለዚ ካብ ማህፀን ሳራ፣ ማህፀን ከፊተ ንይስሐቅ ከምፅኦ ከለኹ ይስሐቅ ንዓይ ምእንታን ክኸውን እዩ። ስለዚ ኣብኡ ዋጋን ዕዳጋን የለን ኢልዎ። እንታይ ግበሮ? ከይድካ ሰዋዮ። እንታይ ሪኣ ኣሎ ማለት እዩ? እግዚኣብሔር ኣምላኽ ዋንነቱ እዩ ዘርኢ ዘሎ። ኣሜን ዶ በለኒ። እንታይ ሪኣ ኣሎ? ዋንነቱ። ይስሐቅሲ ወዲ መን ምዃኑ? ወዲ እግዚኣብሔር ምዃኑ፣ ወዲ ኣብርሃም ከም ዘይምዃኑ። ምኽንያቱ ኣብዚ ሓደ ሚስጢር ተኸፊቱ ኣሎ፣ ሚስጢር ኣሎ። ኣብ ዘኍልቍ እንታይ ኣሎ? ኣነ ማህፀን ኸፍት ሓቀ ኢሉ፣ ማህፀን ሳራ መን ከፊትዎ? ኣብ ክንደይ ዕድመ? ኣብ ክንደይ ዕድመ? ኣብ 90 ዓመት። ምኽንያቱ ዘይከኣል ነገር፣ ዝዓፀዎ ነገር ከፊተ ንይስሐቅ ናብ ምድሪ ዘምፀእክዎ ኣነ። ከም ብሓድሽ ከኣ ንዓይ ሃበኒ ኢሎ። ኣብ ሞርያ፣ ባዳይ ዛር ኣብ ሞርያ ሓቢር ቦታ ከይድካ ንይስሐቅ መስዋእቲ ጌርካ ኣቕርቦ፣ ምኽንያቱ ይስሐቅ ናተይ ኢሎ። ሕራይ ዘረባ የለን፣ ከይዱ ስቡ። ምኽንያቱ ኣብርሃም ፈልጥ እዩ ብዛዕባ በኹርነት። በኹሪ ናይ እግዚኣብሔር እዩ። ኣሜን ዶ? በኹሪ ናይ መን እዩ? ሓዘና ሕጂ ጽቡቅ ጌርካ። መን ኣሎ ክባረኽ ዘሊ ማእኸልና? ክባረኽ ዘሊ ፋይናንሳዊ በረኸት ይዛረብ ኣለኹ ሕጂ። ፋይናንሳዊ በረኸት ዘይደሊ ኢዱ ሓፍ ኣይብል፣ ሕራይ ዝደሊ ሓፍ የብል። በኢየሱስ ሎማዓንቲ ባረኩኻ። በረኸት ብምንታይ ይመጽእ? ሎማዓንቲ ኣስተብህል። ግበሮ ኣይትግበሮ ንዓኻ እዩ ዝምልከት። ነገር ከ 30 ፍረ፣ 60 ፍረ፣ 100 ፍረ ንዓኻ እዩ ዝምልከት። ግን በረኸት በይ ዝመጽእ። ኣብዚ ብቐጥታ ኣብርሃም ብዛዕባ ሰብ ዘረባ ኣሎ። ኣብ ነህምያ ሓዛር ኮና እንታይ ኣሎ? ማህፀን ዝኸፈተ እንስሳ፣ በቑሊ፣ ዝብላዕ፣ ዝስተይ፣ ኩሉ በኹሪ ናብ ቤተይ ኣምጽኣ ኢሉ። Are you hearing me? ኣይ ናይ ኩሉ በኹሪሲ ናባይ ኣምጽኣዮ። ናይ ምንታይ? ናይ እንስሳ፣ ናይ ማል፣ ናይ በጊዕ፣ ናይ ጤል፣ ናይ ስራሕ፣ ናይ ፍረ ምድሪ፣ ናይ በቑሊ፣ ናይ ዘርኢ፣ ናይ ኣግራብ፣ ኩሉ በኹሪ ናባይ ኣምጽኣዮ። ኣነ ይደልዮ እየ። ኣሜን ዶ? ካብ ሎማዓንቲ ትሰርሖ በኹሪ ንኣምላክ ክትቦ ኢኻ። ኣሜን ዶ? ቀዳማይ እቶትካ ከይተንከፍካዮ ከለኻስ እዚ ናይ እግዚኣብሔር ናተይ ኣይኮነን ክትብል ኢኻ። ኣምላክ ሽዑ ከርእየካ እንታይ ክገብር ከም ዘሎ። ኣሜን ዶ? ቀዳማይ ክዛረብ ከለኹ ይስሐቅ እንድሕር ደኣ ሞይቱሲ ኣብ መንፈሳዊ ዓለም ብዙሓት ይስሐቅ እግዚኣብሔር ንኣብርሃም ከም ዝቦ ኣሚኑ ንይስሐቅ ክስብኦ መጺኡ። ኣሜን ዶ? በኹሪ ብትቦ ንእግዚኣብሔር፣ እግዚኣብሔር በቲ በኹሪ ዝሃብካዮ መዓት ኣብኳር እዩ ዝህበካ እግዚኣብሔር። በኹርኻ ኣይበልዕን እግዚኣብሔር። ኣሜን በለና ዓው ኢልካ። እግዚኣብሔር እስከ በል። በላዒ ኣይኮነን። እሱ ብዝገበርካዮ ምእንታን ክባርኸካ እዩ። ኣሜን። ስለዚ በኹሪ ስራሕኻ፣ በኹሪ እቶትካ፣ መጀመርታ ዝተቐበልካዮ በኹሪ ናብ ቤት ኣምላኽ ኣምጺኻ ንእግዚኣብሔር ኢኻ ትቦ። ሕጂ ኣነ ከምኡ ክብል ከለኹ ገንዘብካ ደልየ ይመስለካ። በረኸትካ ግን ደልየ ኣለኹ። እንታይ ደልየ ኣለኹ? በረኸትካ ደልየ ኣለኹ። መንበሪየይ ንዓይ እግዚኣብሔር እዩ። ማሕበር ኣምላኽ ዘንብራ እግዚኣብሔር እዩ። እንድሕር እግዚኣብሔር ማሕበር ኣምላኽን ህዝቢ ኣምላኽን ደየነብር ኮይኑ እሞ ማሕበር ኣምላኽ መውት እያ። ግን እቲ ፕሪንስፕል እንድሕር ደኣ ተኸቲልካዮ ኢኻ ትባረኽ። ስለዚ ብዙሕ ሰብሲ እቲ በኹሪ ከቐምጦ ይደሊ። በኹሪ እንድሕር ደኣ ኣቐሚጥካዮሲ መርገም እዩ ደምጽእ። ኣሜን ዶ? ኣንታ እዚ ናይ ኣምላኽ ሰብ ሎማዓንቲ እንታይ ኮይኑ? ከምኡ ይብለካ። ሎማዓንቲ ሓቂ ክነግረካ፣ ኣብ ውሽጥኻ ዝበቁል ነገርካ ክመጽእ እዩ። ትዘርኦን ተቐምጦን እንድሕር ዘይፈለጥካ፣ እተቐምጦ እንድሕር ዘሪእካ ጌጋ እዩ። ክዝራእ ዘለዎ ክዝራእ ኣለዎ፣ እቲ እግዚኣብሔር ደልዮ። ስለዚ እግዚኣብሔር ንነሄምያ እንታይ ኢሉ? ከምቲ ኣብ ሕጊ ዘሎ እዩ ዝብል ነሄምያ። ምክንያቱ ኣይነበረን ክዛረብ ከሎ እግዚኣብሔር ንሙሴ። ስለዚ እንታይ ኢልዎም ነቶም ህዝቢ ኣኪቡ? ከምቲ ኣብ ሕጊ ዘሎ እዩ ዝብል። ኣንብቦ ኢኻ። ከምቲ ኣብ ሕጊ ዘሎ፣ ማህፀን ዝኸፈተ ኩሉ በኹሪ ንእግዚኣብሔር ይወሃብ ኢሉ። ኩሉ በኹሪ፣ ናይ እንስሳ፣ ናይ ገለገለ ብምሉ። ኣሜን። እዋ፣ ዝያዳ ኣብ መወዳእ መጀመርታ ገለ ከምዚ ገይረስ ከምዚ ሓሲብያ ነይረ ዝበሃል ኣይሰርሕን እዩ። ሰዋየ እሞ እግዚኣብሔር ንጽባሕ እንታይ ገብር ኣነ ምስክር ኣለኹ። ሰዋየ እሞኒ እግዚኣብሔር እንታይ ገብር ሲ ኣነ ምስክር ኣለኹ ብለካ ኣለኹ። እግዚኣብሔር ኣብ ቃሉ ዘይሕስው ኣምላኽ እዩ። ዘለኣለማዊ ኣምላኽ፣ ሓቀኛ ኣምላኽ እዩ። ስለዚ ንነሄምያ ዝኣተዎ መንፈስ ሎማዓንቲ ኣብ ኣኻ ክኣቱ እዩ። ኣሜን። ብዙሓት ሰባት ክትፈሪ ምእንታን እግዚኣብሔር ሎማዓንቲ ከምኡ ገብር እዩ። ስለዚ እግዚኣብሔር በኹሪ ዝበሃል ነገር ብምሉኡ ናብኡ ክመጽእ እዩ ዘሊ። ኣሜን፣ ኣሜን፣ ኣሜን። ሎሚ ዝቐመጥካዮ በኹሪ ተሎ ንኣምላኽ ኣቦ፣ ናትካ ኣይኮነን። ናትካ ኣይኮነን። ናትካ ኣይኮነን። እግዚኣብሔር እኮ ናይ መስርዕ ኣምላኽ እኮ እዩ። ናይ ፕሪንስፕል ኣምላኽ እዩ። ለዊ ሓቂ ኢሉ ብዛዕባ ለዊ ክዛረብ ከሎ፣ ለዊ ኢሉ፣ ለዊ እኮ ካብቶም 12 ካህን ሓደ እዩ። ካብቶም 12 ናይ ያዕቆብ ወለዶ ሓደ እዩ። ለዊ ኢሉ ጊደ የብሉን። ከምኡ ሓቂ ኢሉ? ሕጊ እዩ። ለዊ ጊደ የብሉን። ጊዲኡ ኣሜን ዶ? ዋ፣ ሽዑ ለዊ፣ ዋ፣ ከመይ ገይረ 12፣ 11 እዮም እንዳተመቐሉስ ኣነ ጊደ ካባኻ ጊደ ክወስድ? እሶም ግን ብረአ ብፊዚካሊ እናወሰዱ ሳነ ኣይብልኒ። ኣሜን ዝብል። ኣሜን እዩ ዝብል። ኣሜን ዝብል። ኣሜን። እስኻ ከም ናይ ኣምላኽ ሰብ ሎማዓንቲ እግዚኣብሔር ጊደኻ ክኸውን ተኾይኑ በኹርኻ ንኣምላኽ ኣቦ። ኣሜን። ኣሜን። ኣሜን፣ ኣሜን፣ ኣሜን። ገለ ሰብ ፍልጠት ኣለካ፣ ገለ ሰብ ቅብኣት ኣለካ፣ ገለ ሰብ ሓይሊ ኣምላኽ ኣለካ፣ ገለ ሰብ ገንዘብ ኣለካ፣ ዘቐመጥካዮ ሎማዓንቲ ውፃዮ። ዝቕመጥ ነገር ኣብ ኣምላኽ የለን። ዝቕመጥ ነገር ኣብ እግዚኣብሔር የለን። ዝቕመጥ ነገር ካልእ እዩ። ኣምላኽ ክቐምጦ ከሎ እዩ ዝቕመጥ ዝኾን። ኣሜን። ኣምላኽ ምስ ባረኸካ፣ እቲ ዝባረኸካ ኣምላኽ ኣይለዓልን እዩ። ንዓኻ እዩ ዝኸውን። እቲ ንኣምላኽ ዝኸውን ግን ኣይተቐምጦ። ኣሜን ዶ? ደቂ እስራኤል ሲ ክበልዑ ደልዮም ምስ ጠመዩ፣ ስጋ ምስ ደለዩ እንታይ ኢሎም? ማና ኣምፅኡ ኢሎም። ሓቂ ጠምዮም ሲ ማና ኣምፅኡ ኢሎም። እንታይ ኢሎም? ኣይሕደር ኣይውዓል ኢሎም። ኣይሕደር ኣይውዓል። እሶም ግን ንኣምላኽ ስለ ዘይኣመንዎ ብብዙሕ እንታይ ክገብሩ ጀሚሮም? ክቐምጡ ጀሚሮም። ክበላሾ ጀሚሩ። ይዕሱ፣ ይበላሾ፣ ካብ ጥቕሚ ወፃኢ ይኸውን። ትሪኦም ዶኒ ኣምላኽ ዘይበለካ ነገር ከተቐምጥ እንድሕር ጀሚርካ ክበላሾ ይጅምር። ኣሜን፣ ኣሜን፣ ኣሜን። ጥዕና ትስእን ዘለኻ ሰብ ሎማዓንቲ check yourself። ምክንያቱ ሎማዓንቲ ናይ መወዳእታ ናይ ሓደ ምስጋር መድረኽ እዩ ሎማዓንቲ። Check yourself። ናይ ኣምላኽ ነገር ሃቦ ዝበለካ ሒዝካ ከይትህሉ። ኣምላኽ ሰዋየ ዝበለካ ሒዝካ ከይትህሉ። ገንዘብ ኣይኮንኩን ዘለኹ፣ ዝኾነ ነገር፣ ወላ ግዜኻ፣ ወላ ሰዓትካ፣ ወላ ጥዕናኻ፣ ወላ ምእታውካ ምውፃእካ፣ ወላ ትገብሮ ኩሉ ነገር ንእግዚኣብሔር ደይክብር ተኾይኑ ሎማዓንቲ ርኢኻ ካብኡ ርሓቕ። ኣሜን ዶ ሰምዕ? ኣሜን ዶ ሰምዕ? ነረከ። ሓንቲ ነረከ። ኣሜን። ኩሉ ግዜ መቸም ብሰሊ እንድሕር ኣተሓሒዝካዮ፣ እታ ማሕበር ኣምላኽ ዳፀርፍ እያ ትኸይድ። ብዛዕባ ሰሊ ይኹን ክዛረብ ዘለኹ። ብዛዕባ በኹሪ እየ ዝዛረብ ዘለኹ። ኣሜን። ንኣብነት፣ ኣብ መዓልቲ ክንደይ ሰዓት ኣሎ? 24 ሰዓት፣ ከይ? ናይ 24 ሰዓት በኹሪ ዝበሃል ኣሎ። እቲ በኹሪ ኣክን ንኣምላኽ ትቦ ኸይካ እንድሕር ዳቡን ትሕልፎ ኣለኻ ኾንካ ጌጋ እዩ። እግዚኣብሔር ሲ እታ በኹሪ ይጽበያ። እንዳጸበየካ ከሎ ንስኻ እንዳቡን ከይካ እንድሕር ግዜኻ ኣብኡ ሰዊእኻያ፣ እግዚኣብሔር በኹሪ ኣይሃብካን ንብለካ። ሓጻር ምርዳእ። ኣሜን ዶ? ካብ ሎሚ እስከ በል፣ በኹረይ እስከ በል፣ ኣብ ዘይጠቅም ነገር ኣየውዕሎን እየ። የሱስ ጎይታ እዩ። ኣነ ብለካ ኣለኹ፣ በኹርኻ ሎማዓንቲ ኣብ ዝግባእ ንሕና ውዒልካ ተራ ሰብ ኣይትኸውንን ኢኻ። ብቕብኣት ሎማዓንቲ ምውጻእ ክኾነልካ እዩ። ብሓይሊ ሎማዓንቲ ምኻድ ክኾነልካ እዩ። ገለ ነገር ኣብ ህይወትካ ሎማዓንቲ ኣምላኽ ክፈጥር እዩ። ሓድሽ ነገር ኣብ ህይወትካ እግዚኣብሔር ሎማዓንቲ ክገብር እዩ። ቢኮዝ እግዚኣብሔር ኣብ ዝርከቦ እዩ ዝርከብ። ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ኣሜን። You know፣ ኣንጊኻ ተሲእኻ ሲ ዳቡን ኣሎ ዓርከይ ኢልካ ንሕና ዳቡን ከይካ ግዜኻ ኣብኡ ትሕልፎ ኾንካስ በኹርስ መዓስ እያ ንኣምላኽ ክትቦ? ኣሜን። You know፣ ወላ እታ ደቃ ትመስል ንእሽተይ ትመስል ንዓኻ ዘይትርደእካ ሎማዓንቲ እግዚኣብሔር ናብኡ ክመልሰካ ደሎ እግዚኣብሔር። ንመለስ ምሽ? ንመለስ። በቃ እግዚኣብሔር ሲ በቃ በኹር ዘበለ ኩሉስ ንዓይ እዩ ኢሎ። ትፈልጡ ዲኹም ኣብ ሕጊ እንታይ ኣሎ? ኣብ ሕጊ እንታይ ጽሑፍ ኣሎ? ክስንብዱ ኢኹም። ኣነ እስከ በል ቀናእ ኣምላኽ እየ። You know፣ እግዚኣብሔር ሲ ቀናእ ኣምላኽ እዩ። እቲ ንኣምላኽ ዘቕንእ ነገር እንድሕር ደኣ ክትገብሮ ጀሚርካ እግዚኣብሔር ዳቐንአ እዩ ዝነብር። ንኣምላኽ ዘቕንኦ እስኻ? Who after all? ሎሚ እስከ በል ንኣምላኽ ዝሕጉስ ተዘይኮይኑ ዘቕንእ ነገር ኣይገብርን እየ እስከ በል። እወ። እስከ ስምዓ እስከ ንዓሞ እዛ ወደይ፣ ወደይ ንዝፈትዎ ወደይ ኩሉ ግዜ ዝጽውዖ ወደይ ስለ ዝኾነ እየ። እግዚኣብሔር በዚ እናጸበየኒ ከሎ ስለ ዝፈትዎ ምስኡ ክዕልል እቲ ንእግዚኣብሔር ድቦ ግዜ እንድሕር ደኣ ምስ ናቲ ይዕልፎ ኣሎ ኮይነ እግዚኣብሔር በዚ ኮይኑ ዝጽበየኒ ኣሎ። ይቐንእ ዶ? ይቐንእ። ምክንያቱ እታ ንዕኡ ትኸውን ግዜ ሲ ምስ ናቱ እየ ዘሕልፋ ዘለኹ። ናቱ እንድሕር ሕሊፈ ከኣ ብዙሕ ጽቡቕን ሕማቕን ምስ ናቱ ተዛሪበ ክኸይድ እየ። ጽቡቕ ግን በዚ እዩ ዘሎ። ኣሜን፣ ኣሜን። ስለዚ ጽቡቕካ ምእንታን ኣምላኽ ክትጥቀመሉ ኣንጊኻ ሲ እቲ ብኹርነትካ ንኣምላኽ ኣቦ። ካብ ሎማዓንቲ እስከ በል ፕሮሚስ ኣትዋ ኣለኹ እስከ በል። ኣምላኽ ደይትብሎ ኣይገብረልካን ሕራይ። ፕሮሚስ ኣትዋ ኣለኹ እስከ በል። በኹረይ እስከ በል። ንኣምላኽ ሂበ ዝወጽእ። ወላ ሓንቲ ሰዓት ትኹን፣ ወላ ሓንቲ ሰዓት ትኹን፣ ወላ ፍርቂ ሰዓት ትኹን ንእግዚኣብሔር ጸሊኻ ኣንቢብካ ቃል ኣምላኽ ውጻእ። ሽዑ እሞ ንዓ ምስላጥን ክኾን ከሎ ትርኢ ኢኻ። ያ፣ እንታይ ኮይኑ እዩ? እንታይ ኮይኑ እዩ? እንታይ ኮይኑ እዩ? ዘይቀንዐኒ፣ ዘይሰልጠን ትብል ሰብ ብለካ ኣለኹ፣ በኹርነትካ ንኣምላኽ ኣቦ። ክነግረካ ሕራይ። ምንባብ ማለት ምስ ኣምላኽ ምዝራብ ማለት እዩ። ምንባብ ማለት ሲ ምስ እግዚኣብሔር ኣምላኽ ዝሃበካ ነገር፣ ኣምላኽ ዝለኣኸልካ ደብዳበ ምንባብ ማለት እዩ። ከምኡ ድዩ ሓቀይ? ቃል ኣምላኽ ደብዳበ ናይ እግዚኣብሔር እዩ። ምጽላይ ማለት ምስ ኣምላኽ ምዝራብ እዩ። ጎይታ ይባርካ። ካብዚ ዓቢ ነገር ኣሎ? ምስ ኣምላኽ ትዛረብ። ኣንታ ቅዱስ ኣምላኽ፣ ኣንታ ዓቢ ኣምላኽ ትብሎ ከለኻስ ኣሜን ይብለካ እሱ ኸዓ። ኣሜን ዶ? ኣንታ ጅግና ኣምላኽ፣ ኣንታ ሰዓሪ ኣምላኽ፣ እወ ይብለካ። ኣንታ ቅዱስ ኣምላኽ፣ ኣንታ ባራኺ ኣምላኽ፣ እወ ባርኽ ይብለካ። ምስ ከምዚ ኣምላኽ ንኸይተዕልልሲ፣ ምስ ሰባት ክተዕልል ግዜኻ ኣይተጥፍእ ካብ ሎማዓንቲ። ኮንቱ ዝሓልፍ ግዜ ካብ ሎማዓንቲ ኣይሃልኻ። ግዜኻን ሰዓትካን ደቂቕካንስ ንዕኡ ሎማዓንቲ ይወሃብ በቃ። ብኹርነቱ እሱ እዩ፣ ኣሜን። በኹሪ ዝበሃልሲ እቲ ሓሳቡን ኣእምሩን ብምሉኡ ብዛዕባ እቲ ቤት ዝሓስብ ማለት እዩ በኹሪ። ነገርካ ኣንተ ጾር ዝስከም ኢለካ ኣለኹ። ጸዋሪ ጾር፣ ነገራት ተሰኪሙ ዝኸይድ ማለት እዩ። ስለዚ በኹሪ ዝገበረካ እግዚኣብሔር ብዛዕባኡ ምንታን ክትሓስብ እዩ። ኣሜን ዶ? ሶሪ ክነግረኩም እየ፣ ኣሜን። ነቲ ጎንኻ ዘሎ እስከ በሎ። በኹሪ እስከ በሎ። ክትከውን ዝገበረካ ብዛዕባ ቤት ኣምላኽ ክትሓስብ ምእንታን እዩ። ኣነ ነገርካ ካብ ሎማዓንቲ፣ እዚ ቃል ሰሚዕካ ተራ ኮንካ ካብ ሎማዓንቲ ናትካ ጉዳይ እዩ። ካብ ሎማዓንቲ ናይ ምልዋጥ መዓልቲ እዩ። ናይ ምሕዳስ መዓልቲ እዩ ካብ ሎማዓንቲ። ካብ ሎማዓንቲ ተራ ትኸውን ኢኻ። ሓሙሽተ ትምህርቲ ምረካ ብዛዕባ እዚ ክምረካ። ምክንያቱ እግዚኣብሔር ምሳኻ ዝኣተዎ ኪዳን ሎማዓንቲ ክሕድስ ይብለካ ኣለኹ። ኣሜን። እግዚኣብሔር ኣብ ግዜኡ ይሕድስ ኪዳን ይብለካ ኣለኹ። ስለዚ ሎማዓንቲ ሓደ ነገር ክሕደስ እዩ። ስለዚ እግዚኣብሔር ብዛዕባ በኹርነት ዘለዎ ኣረኣእያ እንድሕር ደኣ ከምዚ ኮይኑ፣ ከምኡ ዓይነት ኣረኣእያ ከዓ ንስኻ ክህልወካ ክእል ኣለዎ። ኣሜን በለና ዓው ኢልካ። ኣሜን፣ ኣሜን፣ ኣሜን። ኣሜን። ኦኬ። ሕጂ ብኹርነት ምስ ተቐበልካዮ ምሕላው ናትካ እዩ። ኣምላኽ ኣይሕልወልካን እዩ። ኣሜን። ብኹርነትሲ ምስ ተቐበልካዮ መን እዩ ዝሕልዎ? ንስኻ ኢኻ ትሕልዎ። ኣሜን። ኣብ ዘፍጥረት ምዕራፍ 49 ትሪኢኹሞ፣ 49 ዘፍጥረት ያዕቆብ ናይ መወዳእታ ግዜ እዩ ነይሩ። ኣሜን። እንታይ ነይሩ ያዕቆብ? ናይ መወዳእታ ግዜ እዩ ነይሩ ያዕቆብ። ብዛዕባ ያዕቆብ ሎማዓንቲ ብዙሕ ክዛረብ እየ። ያዕቆብ ንኹሎም ክምርቖም ከሎ መጀመርታ ንመን ይባርኾ ዘሎ? ንመን ክባርኾ ኣሎ? ንበኹሪ። በኹሪ ያዕቆብ መን እዩ? ሮቤል እዩ። ሓቀምሽ? በኹሪ ናይ ያዕቆብ መን እዩ? ዓው ኢልካ። ዓው ኢልካ። 49፣ 3፣ 4 እንድሕር ርኢኻዮ፣ ንኹሎም ክባርኽ ጀሚሩ ምስ ጀመረ፣ መጀመርታ ንመን ባሪኽዎ? ንሮቤል ባሪኽዎ። ሮቤል ኢልዎ፣ ጽንዓተይን ሓይለይን ኢልዎ። ኣሜን በለና ዓው ኢልካ። ሮቤል እንታይ ኢኻ? ጽንዓተይን ሓይለይን ኢልዎ። በኹሪ ማለት ጽንዓትን ሓይልን እዩ። ትሕት ኢሉ ግን ሮቤል ኢልዎ። ከም ውዑይ ማይ እንታይ ኮይኑ? ሸረኸረኽ ኢሉሲ፣ ናብ ዓራት ኣቦኡ ደየበ ኢሉ። ስለዚ እንታይ ይኸውን? ብልጭኡ ይውሰድ ኢልዎ። ሄይ፣ ኣለኻ ዶ? ሰምዓኒ ኣለኻ ዶ? ሎማዓንቲ ብልጫ ናይ ካልእ ናባኻ ክመጽእ እዩ ሎማዓንቲ እብለካ ኣለኹ። ሎማዓንቲ ብልጫ፣ ሎማዓንቲ ምውጻእ ክኾነልካ እዩ። እግዚኣብሔር ብልጫ ይህብ እዩ። ሮቤልሲ እንታይ ኮይኑ? ከም ማይ ውዑይሲ ሸረኸረኽ ኢሉሲ ኣብ ዓራት ኣቦኡ እንታይ ኮይኑ? ደቂሱ ኢሉ። ዝክረኹም ምሽ? ምስ ሰበይቲ፣ ምስ፣ እንታይ ዝበሃል? ምስ ሰበይቲ ኣቦኡ ደቂሱ። እዚኣ ምግባሩሲ፣ ብኹርናሲ ካብ ሮቤል ናብ መን ከይዱ? ክትጋገዩ ኢኹም፣ ኩላትኩም ክትጋገዩ ኢኹም፣ ሕጂ ኣርኣይለይ። ናብ መን ከይዱ? ናብ ኤሳው? ኣይ፣ ኣፖስትል። ናብ መን ከይዱ? ናብ ይሁዳ ይብላ ኣሎ በዚ፣ ምሽ? ክብርና ኣምላኽ ይኹን። ክብሪ ቃል ኣምላኽ ጽሒፉ፣ ብቃል ኣምላኽ ርኤና፣ ኣሜን። ሮቤል ግን በኹርን ጽንዓትን ናይ ያዕቆብ እዩ። በቲ ዝገበሮ ጌጋ ግን ብኹርነቱ ክውሰድ ተገይሩ። You know? እንድሕር ደኣ ጌጋ ተብዝሕ ኣለኻ ኮንካ፣ እስቲ እግዚኣብሔር ምስ ብኹርነትካ እዩ ዝዛረብ። ሎሚ መቸም ኣምላኽ ምስክረይ፣ ኣነ ዝርእዮ ነገር ኣሎ። ናይ ቅድስና መንፈስ ሎማዓንቲ ኣብዚ ጉባኤ ክመልእ፣ ኣሜን። ዓው ኢልካ፣ ዓው ኢልካ፣ ዓው ኢልካ። ኣሜን ማለት ይኹነለይ ማለት እዩ። ሎሚ ቅድስና ዝጸምአ ሰብ፣ ሎሚ ጽድቂ ዝጸምአ ሰብ፣ ሎማዓንቲ ብምልኣት ናይ እግዚኣብሔር ክብሪ ሎማዓንቲ ኣብዚ ጉባኤ እዚ ሎማዓንቲ ክመጽእ፣ ኣሜን። ምኽንያቱ ናይ ሮቤል ናይ ብኹርነት ምውሳዱሲ ናይ ቅድስና ነገር እዩ። You hear me? ሎሚ ሓዳሽ መዓልቲ እያ። ኣምላኽ ምስክረይ፣ ናይ ትማልን ናይ ቅድሚ ሰዓትን ሎማ ክትርስዖ ኢኻ። ሕጂ፣ ሕጂ ኣብዚ ናይ ቅድሚ ቅዳስ ስራሕ ክምጽእ እዩ። ሕጂ፣ ሕጂ ኣብዚ ሰዓት እዚኣ። ደቀየ ኢሉ ሓቀይ ምሽ? ደቀየ ሓጢኣት ከይትገብሩ ጽሕፈልኩም ኣለኹ ኢሉ። ሻዕን ሻዕነ። ሓጢኣት ዝገበረ ተሎ ግን፣ ደም ወዱ የሱስ ክርስቶስ ካብ ሙሉእ ሓጢኣትና ከንጽሀና እሙኑን ሕጂ። ኣብዚ ጉባኤ እዚ ናይ እግዚኣብሔር ደም ሎማዓንቲ ኣብዚ ጉባኤ እዚ። ካብዚ ወጺኻ ኣይትደግምን ኢኻ ካብ ሎማዓንቲ። ካብዚ ወጺኻ ኣይትደግምን ኢኻ ካብ ሎማዓንቲ። ተለማመድካ ምልማድ ሎማዓንቲ ካባኻ ክለዓል እዩ። ሰይጣን ዘቐበለካ ግን ሎማዓንቲ ኣይትቕበሎን ኢኻ። ሎሚ ብሓይልን ብብኹርናን ኢኻ ትወጽእ ሎማዓንቲ። ኣንታ ዓው ኢልካ ኣሜን በለኒ። ኣይሰምዓካን እየ ዘለኹ ኣነ። ቢኮዝ እንድሕር ደኣ ሮቤል በኹሪ ኮይኑ፣ እቲ ናይ ብኹርነት መንፈስ ኣብኡ መጺኡ፣ ብብኹርነት እንድሕር ደኣ ቀጽል ኮይኑ፣ ቅድስና ዝበሃል ነገር ኣብኡ ክረአ ነይርዎ። ሮቤል ከኣኒ፣ ያዕቆብ ከኣኒ ብዛዕባ ብኹርና ዘለዎ ኣረኣእያ ፍሉይ እዩ። ያካታ፣ ካታ፣ ካታ። ኣታ ብሉጽ መንፈስ ኣሎ መዓት ጉባኤ እዚ። ሓያል ዝኾነ ናይ እግዚኣብሔር መንፈስ ኣሎ ጉባኤ እዚ። ሓያል ዝኾነ ናይ እግዚኣብሔር መንፈስ ኣሎ ጉባኤ እዚ። ሓያል ዝኾነ ናይ እግዚኣብሔር መንፈስ ኣሎ ጉባኤ። ኣሜን እንዳበልካ ከለኻ ሓንቲ መቐዝ ናይ እግዚኣብሔር መጺኣ ገለ ነገር ክትፈትሕ ከላ ሪኣ ኣለኹ። ኣሜን። ኮሙኒኬሽን ሎማዓንቲ ክትፈትሕ እያ። ዘይጽቡቕ ነገር ሎማዓንቲ ክብተኽ እዩ። ሕማቕ ነገር ሎማዓንቲ ክብተኽ እዩ። ንህይወትካን ግዜኻን ዝበልዕ ነገር ሎማዓንቲ ክብተኽ እዩ። ኮለል ለብል ነገር ሎማዓንቲ ክብተኽ እዩ ብየሱስ። ኣሜን ኣሜን። ኣምላኽ ምስክረይ፣ ደስ ዘብል ክርስትና ኢለካ እየ። ንኣምላኽ ባህ እናበልካ ምንባር እዩ። ንገዛእ ርእስኻ ንፍቓድካ ባህ ኣይተብልን ኢኻ ካብ ሎማዓንቲ። ፍቓድካ ሎማዓንቲ ትቀትሎ ኢኻ። ኣሜን። ፍቓድካ ትቀትሎ ኢኻ ሎማዓንቲ። ድላይ ልብኻ ሎማዓንቲ ትቀትሎ ኢኻ። ድላይ ልብኻ ሲ ብናይ እግዚኣብሔር ሓይሊ ሎማዓንቲ ክመልእ እዩ። ፍቓድካ ሲ ብናይ እግዚኣብሔር ክብሪ ሎማዓንቲ ክመልእ እዩ። ምእታውካ ምውጻእካ ሲ ናይ እግዚኣብሔር ክብሪ ሎማዓንቲ ክመልኦ እዩ ይብለካ ኣሎ። ኣሜን ኣሜን ኣሜን። ኣነ እስከ በል፣ ኣብ ዝነበርክዎ ኣይጸንሕን እየ። ሎማዓንቲ ምስጋር ክኾነለይ እዩ። ከምዚ ክብል ከለኹ ኣብ ሓጢኣት ኣለኹ ኮን ይብለካ ኣለኹ። ግን ካብ ክብሪ ናብ ክብሪ ምስጋር ኣሎ። ቃል ኣምላክ ከምኡ እዩ፣ ኣብ ቤት ኣምላክ ከምኡ እዩ። የሱስ ጎይታ እዩ። ስለዚ ሮቤል እንድሕር ደኣ ፈሊሑ፣ ቅዱስኑ እንድሕር ደኣ ተወሲዱ፣ ንኻልእ እንድሕር ደኣ ተዋሂቡ፣ ሓደ ናይ ብኹርነት መንፈስ ዘለዎ ሰብ ክመጽእ ክኽእል ኣሎ። ኣሜን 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 ኣሜን። ኣነ እኳ ጭራ ነይረ ትብል ሰብ ሎማዓንቲ ርእሲ ክትኮን ኢኻ። ኣነ እኳ ጭራ ኮይነ ዘሕለፍክዎ ግዜ ብዙሕ እዩ ዝበልካ ሰብ፣ እወ፣ ሎማዓንቲ ግን ርእሲ ክገብረካ እዩ እግዚኣብሔር። ኣንታ ዓው ኢልካ ኣሜን ዶ በለኒ። ሎሚ እስከ በል፣ ናብ ርእሲ ዝድይበሉ ግዜ እዩ። ሎሚ እስከ በል፣ ነገራተይ ዝለወጠሉ ሰዓት እዩ። ሓንቲ መዓልቲ ይጽሊ ነይረ፣ ይጽሊ ነይረ፣ ጽሊ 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 ጽሊ። በዚ ኸ ሓጢኣትካ ኣሸጊርኒ። ሓድሽ እየ ጎይታ። ሕጂ ብምጽላይ ዝልወጥ ነገር ከም ዘየለ እግዚኣብሔር ምሂርኒ ሽዑ። ትፈልጡ ዲኹም፣ ብምጽላይ ኣይኮነን ዝልወጥ ነገር፣ ብምውሳን እዩ ዝልወጥ ነገር። ኣሜን ዶ? ሽዑ እንታይ ኢለኒ ጎይታ? እንታይ ኢላ እዚ ኩሉ ጸለኹስ እንታይ ኢላ ኢለዮ። ወስን ኢልኒ፣ ዘለኻዮ ቦታ ቀይሮ ኢልኒ። ቦታኻ ኣብ ካልእ ግበሮ ኢልኒ። ሽዑ ሕራይ ኢለስ እቲ ቦታ ዝነበርክዎስ ቦታ ፊዚካሊ ቀይረ ኣብ ካልእ ተትኩሲ ቅድስና ብቅድስና፣ ሓይሊ ብሓይሊ። ሎማዓንቲ ዘለኻዮ ቦታ ሕማቕ ኮይኑ ምቕያር ክኾን ሎማዓንቲ። ዘለኻዮ ስፍራ እንድሕር ደኣ ዘይጥዑም ኮይኑ ሎማዓንቲ ምቕያር ክኾን እዩ። ወላ ጥዑም እናመሰለካ እንድሕር ደኣ ኣለኻ ኮንካ ጥዑም ኣይኮነን ሎማዓንቲ፣ ናይ እግዚኣብሔር ሓይሊ ናብ ካልእ ሎማዓንቲ ከሳግረካ። ኣሜን ዶ? ኣሜን ኣሜን። ያ፣ ኣይ ኖው ገለ ነገር ቤን ኣሎ ምሽ? እንታይ ዝበሃል ኣብዚ ዓዲ እኳ ብዙሕ እንግሊሽ ይመሃር ኣለና ኢና። ቤን ኪለር ዝበሃል ምሽ? ቤን ኪለር ሲ እንታይ ኢለስ መጀመርያ ናይ ቃንዛ ድዩ ሓቂ ዝበሃል? ያ፣ ቤን ኪለር። ንቃንዛ ዝቐትል ማለት እዩ ምሽ? ቤን ኪለር። የሱስ ጎይታ። ሎማዓንቲ ቁረጽ እዩ፣ ኣሜን። ይቆረጽ ምሽ? ይቆረጽ ዶ? ይቆረጽ። ኣብ ቦታይ እስከ በል እየ ዝርከብ። ካብ ሎማዓንቲ ኣብ ዘይ ቦታይ ኣይርከብን እየ እንዳበልኩ ከለኹ ልክዕ ሲ ኣእዛንካ ሎማዓንቲ ክኽፈት እዩ። እንዳበልኩስ ድምፂ ኣምላክ ክሰምዕ ክጅምር ኢኻ። ኣምላክ ሲ ድምፁ ከስምዓካ ክጅምር እዩ። ኣበይ ክትኸውን ኣለካ ባዕሉ ክሕብረካ ክጅምር እዩ። ገለ ገለ ቦታ ጽቡቕ ቦታ ይመስለካ እዩ። ሰናይ ቦታ ይመስለካ እዩ። ደሓን ዝመስል ቦታ ይመስለካ እዩ። ግን ደሓን ዘይኮነ ቦታ ደሓን ኣይኮነን። የሱስ ጎይታ እዩ። ኣሜን። ናብቲ ደሓን ዝኾነ ቦታ ክትሄድ ኢኻ። ኣብ ቀዳማይ መዋእል ዜና ምዕራፍ 5 ጥቕሲ 2 ናይዛ መልሲ ኣላ። ኣንተ እንታይ ኢለኩም ነይረ? እቲ ብኹርነት ናብ መን ከይዱ ኢሎ? ሓቀይ ምሽ? እንታይ ኢሉ ኣምላኽ ኣብ መዋእል ዜና 5:2 ድዩ ሓቀይ ኢለ? ኣብዚ ከለኹ ስምዑኒ፣ ሕራይ ኣብዚ ከለኹ ይስምዑኒ። ነገር ኣብዚ ከለኹ ዝበልክዎ ቃል ኣምላኽ ጥቕሲ ሓዝዎ። ኣብዚ ክሓዋውስ ይኽእል እየ። ኣብ ቀዳማይ መዋእል ዜና 5:2 ክዛረብ ከሎ ጸሓፊ እንታይ ኢሎ? ይሁዳ ኢልዎ፣ ሓቀይ? መስፍናትን ነገስታትን ካብኡ ወፂኦም ኢሉ። በኹሪ ግን ንዮሴፍ እዩ። ኣንታ ዓው ኢልካ እንዳ ኣሜን በለኒ። ብዙሓት ሰባት ይሁዳ በኹሪ ዝመስሎም ሰባት ኣሎ። በኹሪ ይሁዳ ኣይኮነን። እቲ ብኹርነት ናብ ይሁዳ ኣይኮነን ከይዱ፣ ናብ ዮሴፍ እዩ ከይዱ። ኡይ! ኣነ ንዕሎ መዓንቲ ገለ ነገር ኣሎ፣ ኣሜን። ገለ ነገር ኣሎ ሎማዓንቲ። ገለ ነገር ኣሎ ሎማዓንቲ። ገለ ነገር ኣሎ ሎማዓንቲ። ንምንታይ ናብ ዮሴፍ ከይዱ? ወላ ብቁፅሪ ኮኒ ድሕሪ ሮቤል ኮ ስምዖን ደሎ። ንምንታይ እስ ናብ ዮሴፍ ከይዱ? ዮሴፍ ኮኒ ካብ ዘርኡሲ ካብ ታሕቲ ካልኣይ እዩ። ንምንታይ ንዑ መሪፅዎ እግዚኣብሔር? መከርኡስ ናብኡ ምፅዎ። ኣሜን ዶ? ራእዩስ ናብኡ ምፅዎ። ጭንቀቱስ ናብኡ ኣምፅዎ። ብዝሓለፈ ሓሊፍስ እግዚኣብሔር ሓንቲ መዓልቲ ናብዚ ከብፅሐኒ ይብል ነይሩ። ኣንታ ኣሜን ኣሜን ኣሜን። ሎሚ ብተስፋ ኣምላኽ ዝመላእኻ ሰብ ናብ ከረን ሎማዓንቲ ምድያ ክትብል። ኣብ ዘካርያስ ምዕራፍ 12 ጥቕሲ 9 ከምዚ ኣሎ። ኣቲ ብተስፋ ኣምላኽ ተኣሰርኪ፣ ናብ ስዕሪ ተመለሲ እሞ ኣነ ኸኣኒ ዕጽፊ ገይረ ክኽሕሰኪ እየ። ከምኡ ሓቀ ዝብል፣ ሳላ ደም ኪዳንኪ ካብቲ ጉድጓድ የብሉ ማይ ከውፀኪ እየ ኢሉ። ኣቱም ብተስፋ ኣምላኽ ተኣሰርኩም ናብ ስዕሪ ተመለሱ እሞ ኣነ ኸኣኒ ዕጽፊ ገይረ ክሕሰኩም እየ። ክብሪ ንኣምላኽ ይኹን። ስለዚ ይሁዳ ኢልዎ መስፍንን ንጉስን ካብኡ ክወፅ እዩ። ብኹርነት ግን ናይ መን እዩ? ሃሌሉያ። ኣይትፈላለኻ፣ ብጭቃ ትሓልፍ፣ ትውቃዕ፣ ትህረም፣ ብመከራ ትሓልፍ፣ ትእሰር፣ እግዚኣብሔር ግን በኹሪ ይሃብለካ። ኣሜን ዶ? ሎማዓንቲ ከም ዮሴፍ ትሓልፍ ዘለኻ ሰብ ብኹርነት ምሳኻ ኣሎ። ከም ዮሴፍ ትጭነቕ ዘለኻ ሰብ ሎማዓንቲ ብኹርነት ምሳኻ ኣሎ። እግዚኣብሔር ጉዳዩ ምሳኻ ይብለካ ኣለኹ። መከራኻሲ ብኹርነትካ ኣይወሰን እዩ። መከራኻሲ ብኹርናኻ ኣይወሰን እዩ። መከራኻሲ ንብኩርናኻ እዩ ዝገልጾ። ኣሜን ነበለኒ እንዳ ሰብ። ኣሜን በለና ዓው ኢልካ። ኣሜን በለና ዓው ኢልካ። ኣሜን በለና ዓው ኢልካ። ንስኻ ትሓልፎ ዘለኻ ጎደናስ ናብ ብኹርነት ክወስደካ ደኣ እምበር ክቐትለካ ኣይኮነን። ዮሴፍ እዚ ናብ ጉድጓድ ክድርብዮ ከሎስ ክመውት ኢሎም እዮም ደርብዮሞ። ብኢድና ኣይንቐትሎ ኢና፣ ኣብኡ ግን ይሙት ኢሎሞ። እግዚኣብሔር ግን ኣብኡ ኣስፊሕዎ። ኣሜን ዶ? ኣበይ? ኣብቲ ጉድጓድ። ምክንያቱ እንታይ እሱ በኹሪ እዩ። ኣሜን ዶ? እሱ እንታይ በኹሪ እዩ። ስለዚ ኣሁን ኣሎ ናቱ ወሮ ቅጽል ክኽእል ኣሎ። ኣሜን። ዋዕ። ካብኡ ኣምፂኦም ሸጥዎ እሞ ናብኡ ተለስ መንዲዕ ይወፅእ። ናብ ቤት ፖጢፋር ከይሲ ኣውራ ይገብሮ እግዚኣብሔር። በኹርነት ምስኡ ኣሎ። ሎሚ እስከ በል፣ ኣብ ዝኣተኽዎ ደገይ ክኽፈት እስከ በል። ኣምላኽ ምስክረይ፣ እስኻ ንዓኻ ጥራሕ ድኾንካ ንብዙሓት ሰባት ንበረኸት ምእንታን ከም ኣብ ዝኣተኻዮ ሎማዓንቲ እግዚኣብሔር ደገ ከፊትልካ ኣሎ። ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ዓው ኢልካ ኣሜን እስከ በለኒ። እወ፣ ኣሜን በሉ ጆም፣ ኣይክፈሉን እዩ ኣሜን ምባል። ምክንያቱ ይኾነሉ እዩ ማለት ሎማዓንቲ ዝኸውን ነገር ስለ ዘሎ። ዝኸውን ነገር ሎማዓንቲ ኣሎ። ዝኽፈት ነገር ኣሎ። ኣሜን። ደሓር ካብ ቤት ጶጢፋር ሲ ናብ ቤት ማእሰርቲ ኣቱ ሲ እግዚኣብሔር ከኣ ኣብ ቤት ማእሰርቲ ርእሲ ገበሮ ብለካ። ሃሌሉያ። ምክንያቱ እቲ ጸገም ወይ ከዓ እቲ ነገር ዮሴፍ ናይ ብኹርነት ነገር ናብኡ ይመጽእ። ሮቤል ክቐትሎ ደለየ ምእንታን ብኹርነቱ ከይውሰድ እዩ። ኣሜን። ቀተልትኻ፣ ሰጎጉትኻ፣ ኣምላኽ ምስክረይ ሎማዓንቲ ንምድሓኖም ትከውን ኢኻ። ኣንታ ትሰጎካ መከራ ዝበዝሐካ ሰብ ሎማዓንቲ ንዖምስ ንፈውሲ ትከውን ኢኻ። ዮሴፍ ከይከሎ ሲ ሓደ ነገር ኣብ ቅድሚ ነይሩ። ንኣሕዋቱ ንፈውሲ ከም ዝኸውን፣ ንኣሕዋቱስ ቀላቢ ከም ዝኸውን፣ ንኣሕዋቱስ ረዳእ ከም ዝኸውን። ኣምላኽ ምስክረይ ሎማዓንቲ ፕሮሰስ ዘለካ ሰብ ሰሊጡ። ቀኒዒ ሎማዓንቲ። ምክንያቱ ኣብኡ ኮይንካሲ ናይ ብኹርነት ስራሕ ትሰርሕ ኢኻ። ኣሜን ዶ? ኣነ እስከ በል፣ ካብዚ ዓዲ ወፅየ ምስ ከድኩ እስከ በል፣ ኣነ ንጽጉማትን ንጥሙያትን ንሽጉራትን ኣይርስዕን እየ። ሕጂ ራይ፣ ራይ። ከምኡ ኢልካ ክዛረብ ምጀመርካ እግዚኣብሔር ጉዳይካ የፋጥኖ። ምክንያቱ ጽጉማትን ሽጉራትን ብኣኻ ምእንታን ክእለዩ እንታይ ገብር እግዚኣብሔር? ወረቐትካ ሎማዓንቲ የውፅኦ። ኣንታ ኣሜን፣ ኣሜን፣ ኣሜን። ወረቐት እስከ በል ወፂኡ ሎማዓንቲ እስከ በል። ጉዳየ ተወዲኡ እስከ በል ሎማዓንቲ። ያ፣ እግዚኣብሔር ምስ ቃልካ እዩ ኪዳኑ እብለካ ኣለኹ። ስለዚ ዮሴፍ ሲ ክኸይድ ከሎ ሲ ሓንቲ መዓልቲ ኣብ ቤት ያዕቆብ ጥሜት ኣሎ፣ እሱ ንኣሕዋቱ ጸግዒ ምእንታን ክኸውን እዩ። ኣንታ ኣሜን፣ ኣሜን፣ ኣሜን። ሎሚ ትሓልፎ ዘለኻ ጉዳይ ሲ ናብ ከምኡ እዩ ኣምላኽ ከብጽሐካ ሎማዓንቲ እብለካ ኣለኹ። ኣነ እስከ በል፣ ኣይክመውትን እየ እስከ በል፣ ገና ገና እስከ በል፣ ውሬታ ኣምላኽ እስከ በል፣ ኣየውረኹን ዶ ኣለኹ፣ ብሕጂ እየ ከውሪ እስከ በል። ሓጻር እኮ እያ፣ ክትመውት እያ ትልካ፣ ኣይመውትን እየ። ውሬታ ኣምላኽ ከውሪ ገና ገና ብሕጂ ዘሎ ዘበነይ። ዘበንካ ኣብ ሎማዓንቲ ክጅምር እዩ። ዕድሜኻ ሎማዓንቲ ክትቆጽሮ ጅምር ኢኻ። ኣንታ 40 ዝነበርካ ሎማዓንቲ ሓደ ክትብል ኢኻ። ኣንታ 50 ዝነበርካ ሎማዓንቲ ሓደ ክትብል ኢኻ። ኣንታ ሓደ፣ ወይ፣ ያ፣ ያ። ዕድመ ኣብ ቅድሚ እግዚኣብሔር ከም ድላይ ዝገብሮ እግዚኣብሔር ምሽ? ኦኬ፣ ልቢ ነገስታት ኢልዎ። ኣብ ቅድሚ እግዚኣብሔር ከም ወሓይዝ ማይ እዩ። ናብ ድላይ ኸኣኒ ይጠውዮ ዶ ሓቀይ ኢሉ? ይጠውዮ። ሎማዓንቲ ኣምላኽ ምስክረይ፣ 60 ዝበልካሲ፣ 50 ዝበልካሲ፣ 40 ዝበልካሲ፣ ኣርባዕተ ኢልካ ክትቆጽር ትጅምር ኢኻ። ኣሜን። እግዚኣብሔር ከምኡ፣ ናይ ከምኡ ዓይነት ባህሪ ኣለዎ። ኣሜን። ስለዚ እቲ ናይ ብኹርነት ነገር ናብ መን መጺኡ? ናብ ዮሴፍ መጺኡ። ዮሴፍ በኹሪ ኮይኑ ደቂ እስራኤል ካብ መከሮም፣ ካብ ሽግሮምን ካብ ጸበቦም ነገር እንታይ ገይሮም? ሓራ ኣውጺኦም ማለት እዩ። ኣሜን። ኣሜን። ሕጂ ኣብዚኣ ክሓተኩም እየ፣ ክብሪ ንኣምላኽ ይኹን። ሎማዓንቲ ናይ ጭካነ ስራሕ ንሰርሕ ኢና። ኣሜን። ሓደ ግዜ ርብቃ እንዳኸደት ከላ መልኣኽ መጺዋ። ርብቃ እንዳኸደት ከላሲ መልኣኽ መጺዋ። እንታይ ኢልዋ? ዝክሮ ዲኹም? እንታይ ኢልዋ? እቲ ዓቢ ነቲ ንእሽተይ እንታይ ክገብሮ እዩ? ክግዞ እዩ። ኣሜን ዶ? ሰምዑ ኣለኹም ዲኹም? መን? እቲ ዓቢ? ኣብ ዘፍጥረት ምዕራፍ 25 ጥቕሲ 23 ኣለኩም ሓራይ። እግዚኣብሔር ከኣ ንርብቃ ከምዚ በላ ይብል። እቲ ዓቢ ነቲ ኣብ ማህፀንኪ ክልተ ማንታ ኣለዋ ኢልዋ። እቲ ንእሽተይ ግን ዓቢ ህዝቢ ክኾን ኢልዋ። እቲ ዓቢ ከኣ ነቲ ንእሽተይ እንታይ ክገብሮ እዩ? ክግዞ እዩ ኢልዋ። እንታይ ይብል ኣሎ እግዚኣብሔር? ብኹርነት እዩ ዝልውጥ ዘሎ። ሕጂ ሓደ ሓደ ግዜ ናይ ያዕቆብ ነገር ብዓደስ ዝጀመረ መስለካ። ብዓደስ ኣይኮነን ጀሚሩ። ኣብ ዘለኣለማዊ ናይ እግዚኣብሔር መደብ ዝተወደአ ነገር እዩ። ኣሜን ዶ? ኣበይ ተወዲኡ? ኣብ ዘለኣለማዊ መለኮታዊ ሓይሊ ያዕቆብ በኹሪ ኮይኑ ክወፅእ ሲ እግዚኣብሔር እንታይ ገይሮ መዲቦ እዩ። ስለዚ ንርብቃ ምስ ረኸባ እቲ መልኣኽ እንታይ ኢልዋ? ኣብ ማህፀንኪ ሲ ክልተ መንግስታት ኣለዉ ኢልዋ። ክልተ ውሉድ ኣለዉ። እቲ ንእሽተይ ግን ዓቢ ህዝቢ ክኸውን እዩ። እቲ ዓቢ ከኣኒ እንታይ ገብሮ እዩ? ክግዞ እዩ። ሶ ርብቃ ክትኣቱ ትወፅእ ከላ እዚ ቃል እዚ ኣብ ኣእምሮ ኣሎ። ኣሜን ዶ? ኣብ ምንታይ ኣሎ? ኣብ ኣእምሮ ኣሎ። ክልተ ከም ተወልድ እቲ ንእሽተይ ከኣኒ በኹሪ ከም ዝኸውን፣ እቲ ዓቢ ከኣ ከም ዝግዞ ርብቃ ትፈልጥ እያ። ንምንታይ ሓደ ግዜ ሲ ኣነ ኤሳው ኢልካስ ከይድካስ ተመረቕ ዝበለቶ ንምንታይ? እዚ ቃል እዚ ኣብ ውሽጣ ስለ ዝነበረ እዩ። ኣሜን ዶ? እዚ ቃል እዚ ኣበይ ነይሩ? ኣብ ውሽጣ ነይሩ። ስለዚ መን ክባረኽ ኣሎ? ያዕቆብ ክባረኽ ኣሎ። ምክንያቱ እግዚኣብሔር ንኤሳው ጸለኡ፣ ንያዕቆብ ከኣኒ ኣፍቀርኩ ዝብል ጽሑፍ ኣሎ። ሃሌሉያ። ክብሪ ንኣምላኽ ይኹን። ኦኬ። ነዚ ክገብር ተኾይኑ ያዕቆብ ሓደ ነገር ክኽተል ክኽእል ኣለዎ። ብኹርነት ክወስድ ክኽእል ኣለዎ። ካብ መን? ካብ ኤሳው። ይውሰድ እዩ ብኹርነት? ኦ፣ ውሰድ። ይውሰድ እዩ። ሎሚ ኣይትበኣስን ኢኻ፣ ግን ናትካ በረኸት ሎማዓንቲ ተዳፊእካ ከተምጽኦ ኢኻ። ብሓይልኻ ሎማዓንቲ ተምጽኦ ኢኻ። ኣሜን። ብሓይልኻ ድመጽእ ነገር ኣሎ። ኦ፣ ኣሎ። ኣብ ስፕሪቹዋል ነገር። ትጽሊ ብሓንሳብ፣ ትጸውም ብሓንሳብ፣ ብሓንሳብ ቃል ኣምላኽ ትንብብ፣ እግዚኣብሔር ካብ ክልቴና ሓደ ኢኻ ይወስድ። ከምኡ ኣሎ ቤት ኣምላኽ፣ ኣብ ዕዮ ኣምላኽ፣ ኣብ ናይ እግዚኣብሔር ላይን ከምኡ ኣሎ። ኣሜን። ስለዚ ሎማዓንቲ ኣምላኽ ምስክረይ ናብ ላይን ንምእታው ክኾን። ኣሜን። ኣነ ከምዚ ሓልፍ ኣለኹ ኣይትሓልፍን ኢኻ ካብ ሎማዓንቲ። ከብቅዕ እየ ካብ ሎማዓንቲ። ኣሜን። ምክንያቱ እግዚኣብሔር ዝርእዮ ምርኣይ ከም ዝብለካ ዘለኹ እዩ። ስለዚ ያዕቆብ ኤሳው ካብ በረኻ መጺኡ ጠሚሲ እንታይ ይፈልጥ? ጠምየ ምስ በሎሲ ሓደ ነገር እዩ ኣብ ያዕቆብ ኣብ ልቡ ዘሎ። እንታይ ይብሎ? ብኹርነትካ ሽጠለይ። ኣሜን ዶ? ብኹርነትካ ሃበኒ ኢሉሲ ክልተ ግዜ ኣታሊልዎ። ስለምንታይ? ስለ ብኹርነት። ርደካ ኣሎ ድዩ? ክርስትና ሲ ከመይ ኢኻ ሒዝካዮ ኣለኻ? ክርስትና ሲ ከመይ ኢኻ ሒዝካዮ ዘለኺ? ኣብ ቀረባ ዝኾነ ሰብ ክወስዶ? ኖ። ኖ። ሓደ ሰብ መጺኡ ኣዘናጊዑ ክርስትናኻ ክወስዶ፣ ጸውዒትካ ክወስዶ? ነቨር። ሎሚ እስከ በል። ኣይፍቅድን እየ እስከ በል። ኣይፍቅድን፣ ዓው ኢልካ ኣይፍቅድን እየ በል። ክርስትናኻ ክወስዶ፣ ህይወትካ ክወስዶ ንምንታይ ትመውት? ስጋብ ሞት እሙን ኩን እሞኒ፣ ኣነ ኸኣኒ ኣኽሊል ዓወት ክበካ እየ። ስጋብ ምንታይ? ስጋብ ሞት እሙን ኩን እሞኒ፣ ኣነ ኸኣኒ ኣኽሊል ዓወት ክበካ እየ። ገለ ነገር ሲስተማቲክ ዝመስል፣ ካብ ቤት ኣምላኽ ከርሕቐካ፣ ብኹርነትካ ክወስድ ዝመጽእ፣ ኖ በሎ። ኣነ ስጋብ ሞት እሙን ይኸውን። ስጋብ ሞት ሲ እሙን ይኸውን። እምበር ንክርስትናን ንብኹርነተይን ዝወስድ ሓይሊ ሰው ኣይርእየን። ኣሜን። ኣሜን፣ ኣሜን። ስለዚ ጽቡቕ ዝመስል ነገር፣ ዘይጽቡቕ ነገር ካብ ክርስትናኻ ከርሕቐካ ደሊ ሎማዓንቲ ተወቂዑ ኣሎ። ኣሜን። ከምኡ ኢሉ እግዚኣብሔር። ሎማዓንቲ ክውቃዕ ኢልና። ኣሜን። ምስ ወቃዕ ከማን ከም ብሓድሽ ኣይክትስእን እዩ። ኣሜን። ሕቑኡ ሴሮ ኣብኡ ክተርፍ እዩ። ሕቑኡ ክስበር እዩ። ኣሜን። ስለዚ ኤሳው ብዛዕባ ከብዱ ጥራሕ ይሓስብ። ብዛዕባ ግዛውነት ጥራሕ ይሓስብ። ብዛዕባ በሊዕካ ምድቃስ ጥራሕ ይሓስብ። ያዕቆብ ግን ሓንቲ መንግስቲ ብኡ ከም ትምስረት እዩ ዝፈልጥ። ኣብ ማዕርግ ይርኢ። ኣሜን። ኣሜን እስከ በለኒ። ኣነ እስከ በል። ግዛውነት እስከ በል። ኣየጥቅዐንን እስከ በል። ኣብ ማዕደ ይርኢ ኣለኹ ሎማዓንቲ። ዝርእዮ ነገር ከኣኒ ዘለኣለማዊ ህይወት እዩ። ኣሜን ዶ? ንኤሳው ተብሊዕኻዮስ በሊዑ ይድቅስ። ያዕቆብ ግን በሊዑ ኣይድቅስን እዩ። ሓደ መንግስቲ ክምስርት ኣለዎ። ኣንታ ኣሜን በለና ዓው ኢልካ። ግዛውነት ዝበሃልሲ ምጥቃዕሲ እቲ ዝዓበየ ሰይጣን ዝጥቀመሉ መሳርሒ። ግዛውነት። ብግዛዊ ዘንጸባርቕ ነገር። ጽቡቕ ዝመስል ነገር ገይሩ ሰይጣንሲ ካብ ዘለኣለማዊ ጸውዒትካ ከተርፈካ ይቃለስ። ዘለኣለማዊ ክብረት ግን ካብ ላዕሊ ዝመጽእ። ኣንተ እንታይ ኢለ ሰናይን ጽቡቕን ውህበትን ካብቲ ምምላስ ጽላሎት ዘይብሉ ኣቦ ዘለኣለም እዩ ዝምንጩ። ካበይ? ካብ ላዕሊ፣ ካብ ሰማይ። ኣንታ ዓው ኢልካ ኣሜን በለኒ። ስለዚ ብትርእዮ ነገርሲ ንልብኻ ዝስሕብ ነገር የለን። ክገርመካሲ ሰብ ብኣኻ ክግረም ኣለዎ ደኣ እምበር ንስኻ ብሰብ ክትግረም የብልካ። ምክንያቱ ኣብ ዓለም ዘሎ ኩሉ ዝደጋገም እዩ። ኣብ ዓለም ዘሎ ኩሉ ዝደጋገም እዩ። ካብ መንግስቲ ኣምላኽ ዝመጽእ ግን ሓድሽ ነገር እዩ። ስለዚ ሓድሽ ነገር ኢኻ ሒዝካ ዘለኻ ንስኻ። ኣንታ ኣሜን ዶ? ኣሜን፣ ኣሜን፣ ኣሜን። ትማሊ ሓደ ናይ ኣምላኽ ሰብ ስምዑ ነይረ፣ ሰብ ነይሩ። ካሻ ካታራፋስ። ሓደ ገዛሲ ሓንቲ ቆልዓ ሓሚማ። ሓሚማሲ መፈወሲያሲ 4 ሚልዮን ኢሎማ። 4 ሚልዮን ኣይነበሮምን፣ ገዝኦም ግን 4 ሚልዮን ይሸየጥ ነይሩ። ስለዚ ጓሎም ካብ ሕማም ከትርፉ ምእንታን ገዝኦም ክሽየጥ ኣሎ። ብምንታይ? ብ4 ሚልዮን። እቲ ናይ ኣምላኽ ሰብ ከኣኒ ልቡ ጠፊእዎ ብድኽነት ጠዋዕዋዕ ኢሉ፣ ግን እግዚኣብሔር ቃል ሂብዎ ነይሩ። እንታይ ኢልዎ? ገዛ ክበካ ኢልዎ ነይሩ። ዓው ኢልካ ኣሜን እስከ በለኒ። ኣንታ ብኹርናትካ ሎማዓንቲ ኣይትሽጥ። ተሓፈሩ ኣለኻ ጎደና ናብ ሓደ ጽቡቕ ነገር ሎማዓንቲ ክለቀካ እዩ። ብዝሓለፍካዮ ጎደና ሎማዓንቲ ኣምላኽ ክርከበልካ እዩ። ኣብ በቃ ዝተባህለሉ ግዜ እግዚኣብሔር ሎማዓንቲ ብሓይሊ ክሰርሕ ህይወትካ። ደሓን ልቡ ጠፊእዎ ካብ ገዛ ናብ ገዛ በቃ እታ ገዛ ክወርስ ኮለል ይብል በቃ። እግዚኣብሔር ተዛሪብኒ ክፍጽማ እዩ ጥራሕ እዩ ዝብል። ኣሜን ዶ? እግዚኣብሔር ተዛሪብኒ ክፍጽማ እየ እንዳበለስ ካብ ቦታ ናብ ቦታ ኮለል እናበለሲ ከይተረድኦ ናብቲ ድኳን ኣትዩ፣ ድኳን እቲ ገዛ። ምስ ኣተወሲ ጫማ ገዚኡ ኣትዩ፣ ሰልዲ ኸኣ የብሉን። ሽዑ እቶም ገዛሲ እንታይ ገብሩ ነይሮም? እቲ ኣቑሑት የውፅዎ ነይሮም ክሸጥዎ። ምኽንያቱ እቲ ገዛ ሸጦም ጓሎም ክሕክሙ ስለ ዘለዎም። እንታይ ደኣ ኢልዎም? ጓልና ትመውት ኣላ። ንዓ መፈወሲ ኸኣኒ 4 ሚልዮን ኢሎምና። እቲ ገዛ ኸኣኒ 4 ሚልዮን ይሽየጥ። ስለዚ ገዛ ሸጥና ጓልና ነድሕን ኣለና ኢሎም። ኖ ኢሎም። ጓልኩም ኣምፅዋ ኢሎም። ዓው ኢልካ ኣሜን በለኒ። ጓልኩም ኣምፅዋ ኢሎም። ሓድሽ ነገር ኣባኻ እዩ ዘሎ። ሓድሽ ነገር ኣብ ዓለም የለን። ብናይ ዓለም ነገር ልብኻሲ ክሰሓብ ኣይግብኦን እዩ። ሰብሲ ብኣኻ እዩ ክሰሓብ ዘሎ። ጓልኩም ኣምፅዋ ኢሎም። ኣምፅኦማ። ኮፍ ኣብልዋ፣ ኮፍ ኣቢሎም። ብሽም የሱስ ተስእ ሎማዓንቲ። ተሲኣ ክትጎይ ጀሚራ። ተሲኣ ክትበልዕ ጀሚራ። ተሲኣ ክትሰላሰል ምስ ጀመረት፣ ሽዑ እንታይ ኢሎሞም? እስኻ ናይ ብሓቂ ናይ እግዚኣብሔር ሰብ ኢኻ። ገዛና ኣይንሸጦን፣ ንዓኻ ንበካ ኣለና። ኣሜን ዶ? ኣሜን፣ ኣሜን፣ ኣሜን። ኢሎም ገዛ ክሸጥ ዝሓሰበ፣ እሱ ኸዓ ገዛ ክበካ ኢሉ እግዚኣብሔር ቅድሚ ነዊሕ ዓመት ተዛረቦ፣ እንታይ ተፈጺሙ? ብፈውሲ። ኣሜን። ኣብ ኣዳኳ ሎማዓንቲ ፈውሲ ኣሎ። እስኻ በኹሪ ናይ እግዚኣብሔር ሰብ ኢኻ። ሎማዓንቲ ሓድሽ ነገር ኣብ ኢድካ ኣሎ። ሎሚ ብዝኸውን ነገር ሎማዓንቲ ተኣምራት ክኸውን እዩ። ዝተዓጸወ ነገር ሎማዓንቲ ምኽፋት ክኸውን እዩ። ኣሜን። ተስፋ ኣይትቑረጽ። ኣነ ከምዚ ፈቲነ ጸልየ ኣይኮነለይ። ሎማዓንቲ ክጅምር እዩ። ሎማዓንቲ፣ ሎማዓንቲ። እቲ ወዲ ኮኒ ነዊሕ ዓመት እታ ገዛ ዝበሎ እግዚኣብሔር ክደሊ ኮለል እናበለ እግዚኣብሔር ደፊኡሲ ናበይ ኣእትይዎ? ናብዛ ዓለም ቤት ኣእትይዎ። ኣሜን ዶ? ሎማዓንቲ ብኹርነትካ ደፊኡ ደፊኡ እግዚኣብሔር ሲ ናብ ሓደ ብሉጽ ነገር ሎማዓንቲ ኣእትወካ እዩ። ኤሳው ዝረኣዮ ግዜያዊ ነገር እዩ። እንድሕር በሊዕካ ጸጊብካ ትጉስዕ፣ ተወዲኣ። ያዕቆብ ግን እናጠመየ ሲ እንታይ ይፈልጥ? እግዚኣብሔር ኪንኡ ከም ዝባርኾ ይፈልጥ። ኣሜን ዶ? ኤሳው ምስ እግዚኣብሔር ፊት ንፊት ክዛረብ ዝግብኦ፣ ያዕቆብ ምስ እግዚኣብሔር ፊት ንፊት ተዛሪቡ። ንምንታይ? ብሰንኪ ሸለልትነት ናይ ብኹርነት። ሃሌሉያ፣ ሃሌሉያ። ይርደካ ተሎ ሎማዓንቲ ገለ ነገር ክኸውን እዩ። ይርደካ ተሎ ሎማዓንቲ ገለ ነገር ክኸውን እዩ። ደሓር ኤሳው ከይዱ ናብ በረኻ ሲ ነብኡ መስዋእቲ ሒዙ ከብልዖ ምስ መጸ ሲ፣ ያዕቆብ ተባሪኹ ከይዱ፣ ሓቀይ? ተባሪኹ ከይዱ ሲ፣ ኣቦይ መጸ ኢልዎ። መን ኢኻ ንስኻ ኢልዎ፣ ኣነ ኤሳው ወድኻ። ዋእ፣ እቲ ቅድሚኡ ኸ? ያዕቆብ። እሞ ያዕቆብ ሲ በረኸትካ ወሲድዎ ኢልዎ። ሃሌሉያ። ያዕቆብ ሲ ናትካ ብሌሲንግ ወሲድዎ እዩ። ከመይ ገይሩ? ኣነ ኤሳው ኢሉ ሲ ተዳህሲሱስ ወሲድዎ። ኣይ፣ ብቐደሙ ግዳይ መታለልኒ ክልተ ግዜ ኣታሊልኒ ብዛዕባ ብኹርነተይ። ሕጂ ኸኣ ሳልሳይ ግዜ ከኣኒ ምረቓይ ወሲዱ። ኣቦይ፣ ተረፍ ምረቓ ተለካስ ሃበኒ ኢልዎ። ተረፍ ምረቓ ኣይትቐበልን ኢኻ ንስኻ። ኣሜን ዶ? ኣነ እስከ በል። ተረፍ ምረቓ ኣይቅበልን እየ። ኦሪጂናል እየ ዝቕበል። ያዕቆብ ሲ ብናይ ብኹርነት መንፈሲ ናብ ቀዳማይ ምረቓ እያ ኣትዩ። ኣሜን ዶ? እስኻ ብሩኽ ኢኻ ኢልዎ። ሰማይን ምድርን፣ ሰማይ ስብሒ ትሃብካ፣ ምድሪ ገለ ከም ዝትከበለልካ፣ ከምዚ ብምሉኡ ሓንቲ ከይትረፈ ንመን ባሪኽዎ? ንያዕቆብ ባሪኽዎ። ኩሉ ናትካ በረኸት መሲዎ ያዕቆብ ወሲድዎ ኢልዎ። ኩሉ። ሃሌሉያ። ኩሉ ክወስድ ዝገበሮ ናይ ብኹርነት መንፈስ ስለ ተረድኦ እዩ። ኣሜን። ኣላ ኣብዚ ጉባኤ እዚ ንዕኡ ሲ ኩሉ ናይ እግዚኣብሔር በረኸት ኣብኡ ክመጽእ ዝገበሮ ሲ ብኹርነት ስለ ተረድኦ እዩ። ደሓር ከይዱ ያዕቆብ ኣብ ቤት ላባን ሃፍቲሙ እናመጸ ከሎ ሲ መን ተራኺብዎ? መልኣኽ ተራኺብዎ። መን ሽምካ ኢልዎ። ቃሎስ ምስ ሓደሩ መን ሽምካ ኢልዎ። ያዕቆብ ኢልዎ። ያዕቆብ ማለት መታለሊ እዩ። ኣታሊልካ ብኹርነት ወሲድካ ኢኻ። ካብ ሕጂ ያዕቆብ ኣይትኸውንን ኢኻ፣ እስራኤል። You know፣ ተቓሊሱ፣ ተቓሊሱ ሽሙ ቀይርዎ፣ ክብሪ ንኣምላኽ ይኹን። መታለሊ ዝበሃል መንፈስ ሃዋ ኣርሒቕዎ፣ ናብ ሓደ ክብሪ ኣትዩ። እንታይ ኢልዎ? ንስኻ ሲ ምስ ሰብን ምስ መልኣኽን ተባኢስካ የሕሚካ፣ ንኤሳው የሕሚካዮ፣ ንዓይ ከኣ ተቓሊስካ የሕሚካኒ ኢኻ እሞ ንስኻ ያዕቆብ ኣይትበሃልን ኢኻ። ንስኻ እስራኤል ኢኻ ትበሃል። ኣሜን ዶ? ምኽንያቱ ናይ ብኹርነት መንፈስ ዘለዎ ምድራዊ በረኸት ጥራሕ ኣይኮነን ትባረኽ። ምስ ኣምላኽ ተባኢሱ እዩ ዝሕመቕ። ኣንታ ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ልቢ ሰብ፣ ልቢ ኣምላኽ ሎማዓንቲ ምትንካፍ ክኸውን እዩ። ልቢ ኣምላኽ ምትንካፍ ክኸውን፣ ኣሜን። ልቢ ኣምላኽ እናተንከፍካ ክትነብር ኢኻ። ምስ ኣምላኽ እናተተናኸፍካ ሎማዓንቲ ምንባር ክኾነልካ እዩ፣ ክብሪ ንኣምላኽ። ያዕቆብ ማለት መታለሊ ማለት እዩ። ያዕቆብ ዝበሃል ሲ ምሳኻ ኣይቅጽልን እዩ ካብ ሕጂ። እስራኤል ትበሃል ግን፣ እስራኤል ትበሃል ግን ሎማዓንቲ ኣብ ህይወትካ ክኸውን እዩ። እስራኤል ማለት ዓቢ ህዝቢ ማለት እዩ። እስራኤል ማለት በኹሪ ማለት እዩ። እስራኤል ማለት ሓያል ህዝቢ ማለት እዩ። እስራኤል ማለት ኣብ ማእከል ጸላእቱ ዝገዝእ ማለት እዩ። እስራኤል ማለት ሓልኳኽ እምኒ ማለት እዩ። ሃሌሉያ። ኣሜን። ክብሪ ንኣምላኽ ይኹን። ስለዚ ሎማዓንቲ ንእሽተይካ ናብ ዓቢ ክልወጥ፣ ንእሽተይካስ ናብ ዓቢ ክልወጥ እዩ። ውሑድካስ ናብ ብዙሕ ኣምላኽ ክልውጦ እዩ። ከም ያዕቆብ ሎማዓንቲ ብኹርነትካስ እግዚኣብሔር ራባ ሳካታች ኢናማካስ ኣቦሽ ኢንታ ሳካታራባቻያዎስ ኢፓንቶሶቪያ ኣይ ኣላባ ኣናህዲላቦስ ሚካንቶስ ናይ እግዚኣብሔር መንፈስ ነፍስ ኣላ። ኣሜን። ሎማዓንቲ ታሪኽ ክሰርሕ ናይ እግዚኣብሔር መንፈስ። ኣሜን። ታሪኽ ሎማዓንቲ ክሰርሕ። ኣሜን ዶ? ታሪኽ ሎማዓንቲ ክሰርሕ እዩ። ነገራት ሎማዓንቲ ኣምላኽ ክልውጥ እዩ። ኣሜን ዶ? ዝልወጥ ሎማዓንቲ ክልወጥ እዩ። ዝቕየር ሎማዓንቲ ክቕየር እዩ። ፈጺሙ ሎማዓንቲ ምሳኻ ኣይክኸይድን እዩ። ማካሳካታራታታታ ሻካታስ ፖቶሪ ባባባባ ሳካ ሻካራ ኣራዲና ማሕዶስ። ኣሜን። ኢየሱስ ጎይታ እዩ። ኢየሱስ እስከ በል ጎይታ እዩ። ኢየሱስ እስከ በል ጎይታ እዩ። ኢየሱስ እስከ በል። ዓው ኢልካ፣ ዓው ኢልካ፣ ዓው ኢልካ። ኢየሱስ እስከ በል ጎይታ እዩ። ኢየሱስ እስከ በል ጎይታ እዩ። ኢየሱስ እስከ በል ጎይታ እዩ። ኣሜን። ክብሪ ንኣምላኽ ይኹን። ከም ያዕቆብ ገይሩ ናይ ብኹርነት ነገር ዝርድኦ የለን መጽሓፍ ቅዱስ። ከም ያዕቆብ ገይሩ። ሓደ ግዜ ዝክሩ ኣብ 48 ዘፍጥረት ኪዱ ሕራይ ኣንብብዎ ኢኹም። ያዕቆብ ኣሪጉ ሲ ዮሴፍ ክርኢ መጺኡ። ያዕቆብ ሲ ኣሪጉ። ዓይኒ ምርኣይ ኣብዮ። ሻካታላ። ኣታ ሎማዓንቲ በጌታ ኢየሱስ። ገለ ነገር ሎማዓንቲ ስብ ጎያ ኣሜን። ገለ ነገር ሎማዓንቲ ተቐበል በጌታ ኢየሱስ። ኣሜን። ኣይትበል ሎማዓንቲ ተቐበሎ በጌታ። ገለ ናይ እግዚኣብሔር ክብሪ ኣሎ፣ ገለ ናይ እግዚኣብሔር ሓይሊ ኣሎ። ገለ ናይ እግዚኣብሔር መንፈስ ሎማዓንቲ ነፍስ ኣሎ። ኣሜን። ማካ ሻካታስ። ዓይኒ ምርኣይ ኣብዮ ጽልግልግ ኢልዎ። ዮሴፍ ከዓ ምስ ደቁ ክሪኦ መፅዩ። ናበይ? ናብ ዮሴፍ፣ ናብ ያዕቆብ። ያዕቆብ፣ ዮሴፍ ከዓ መፅዩ ኢሉ፣ ዮሴፍ ኢልዎ፣ መፂኻ ኢልዎ፣ በኹረይ ኢኻ ኢልዎ። ሽዑስ፣ እዚኦም እንታይ እዮም ኢልዎ? እዚኦም ኢልዎ፣ ኣብ ግዜ ስደተይ እግዚኣብሔር ድሃብን ውሉድ እዮም ኢልዎም። መን መን በሃሉ? ምናሴን ኤፍሬምን። መን ይዓቢ? መን ይዓቢ? መን ይዓቢ? እግዚኣብሔር ጌታ ገምሲኩም ኢዱሲ ኣማሳኢሉስ ንኤፍሬምሲ የማን ኢዱ ኣሚትሉ፣ ንምናሴ ኻኒ ጸጋማይ ኢዱ ኣሚትሉ። ሽዑ ባርኾም ጀሚሩ። ሽዑ ዮሴፍ ሓሪቑ። ኣብ 17 ኣንብቦ ኢኻ ኣብኡ። ኣብ 48:17 መጺኻ ዮሴፍ ሓሪቑ። ኣቦይ ኢልዎ። በኹረይ ኮኒ ምናሴ እዩ። እቲ ዝነኣሰ ኻኒ ኤፍሬም እዩ። ፈሊጠ ኣለኹ ኢልዎ። እዚ ኢልዎ ዓቢ ህዝቢ ክኸውን እዩ። ኣንታ ዓው ኢልካ ኣሜን በል ሎማዓንቲ። ሎማዓንቲ ዓው ኢልካ ኣሜን በል። ምክንያቱ ያዕቆብ ብዛዕባ በኹርና ዝርድኦ ሰብ እዩ። መን እዩ በኹሪ ኮይኑ ክቕጽል ዘለዎ ሲ፣ ብዕንቱ ዘይኮነስ በቲ መንፈሳዊ ዓለም ርኤ እዩ። ስለዚ ኢዱ ኣሚቱ ኣብ ኤፍሬም ኣሚትዎ። ምናሴ ንእሽተይ ክኸውን እዩ ክጉዘዮ ኢልዎ። ምክንያቱ መጀመርታ ንያዕቆብ ተዋህበ ቃል ኣብ ኤፍሬምን ኣብ ምናሴን ተፈጺሙ። እቲ ዓቢ ሲ ነቲ ንእሽተይ ክጉዞ እዩ። እዚ ዓቢ ህዝቢ ክኸውን እዩ። ዮሴፍ ሓሪቑ እዩ፣ ኣንብብዎ ኣብቲ ቃል፣ ሓሪቑ እዩ። ኣቦይ ኢሉስ ክምንዝዖ ደልዩ። ምክንያቱ እንታይ ይብሎ? ዓዊርካ ኢኻ የዕንትኻ ሲ ጽልግልግ ኢለና ኸ፣ እወ፣ የዕንተይ ጽልግልግ ኢለና፣ ኣብቲ መንፈሳዊ ዓለም ግን ከምዚ እዩ ክኸውን። እቲ ዓቢ ነቲ ንእሽተይ ክጉዞ እዩ። ናይ ብኹርነት መንፈስ ናብ መን ክመጽእ እዩ? ናብ ኤፍሬም ይመጽእ። ስለዚ ኤፍሬም ዓቢ ህዝቢ ክኸውን እዩ። ኤፍሬም በኹረይ ክኸውን እዩ። ኤፍሬም ሓይሊ ኣምላኽ ክዕጠቕ እዩ። ብኹርነትካ ሸለል ከይትብልካ ሎማዓንቲ ፕሊስ። ብኹርነትካ ሸለል ከይትብል። ያዕቆብ ሲ እታ መጀመርታ በረኸት ዝገበራ ኣብ ደቁ ደቁን ናይ በረኸት ነገር እያ። በኹሪ ናቱ ንዮሴፍ ሂብዎ፣ በኹሪ ናይ ዮሴፍ ንኤፍሬም ሂብዎ። ኣሜን። ኣሜን፣ ኣሜን። ኣሜን። ክብሪ ንኣምላኽ ይኹን። ኦኬ። ክልተ ሓሳብ ክበኩም እየ ኣብዚ። ሽዑ ግዜ ስለ ናብ ሓድሽ ኣትየ ክውድእ እየ። ክልተ ሓሳብ። ምሃብ ዝብል ነገር መጀመርታ ብኹርናኻ ከይበቓቃ። ከይበቓቃ። ፕሊስ፣ ሎማዓንቲ ኪዳን ክንኣቱ ኢና ምስ ኣምላኽ። ኣሜን። ኣሜን ዶ? ኣር ሬዲ? ድሉው ዲኻ ሎማዓንቲ? ዓው ኢልካ እወ በለኒ ድሕሪ እወ። ኪዳን ክንኣቱ ኢና ሎማዓንቲ። ኣሜን። ንሰርሖ ስራሕ ክህሉ እዩ። ንዓዮ ዕዮ ክህሉ እዩ። ኣብዚ ምድሪ ታሪኽ ሰሪሕና ክንከይድ ኢና። ኣሜን። ታሪኽ ሰሪሕና ክንከይድ ኢና። ኣሜን። ታሪኽ በቃ ኣብዚ ምድሪ ክብል ከለኹ ኣብ ምድሪ ዓለም። ኣብዚ ኸድና ኸድና እግዚኣብሔር ብኣና ታሪኽ ክሰርሕ። ኣሜን። ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ስለዚ ዝወሃብ ንኣምላኽ ክንህቦ ኢና። ኣሜን። ዝወሃብ ገንዘብ ኣይኮነን ክንህብ ሎማዓንቲ፣ ነብስና ክንህብ ኢና ንእግዚኣብሔር። ኣካልና ኩሉ ንኣምላኽ ክንህቦ ኢና። ኣሜን። ካብ ሎማዓንቲ ንሱ ክቋጸሮ ህይወትና። ኣሜን። ከምኡ እዩ ኢሉ ኣምላኽ፣ ሞይትኩም ኢኹም፣ ህይወትኩም ብክርስቶስ የሱስ ኣብ ሰማይ ኣብ ኣምላኽ ተሰዊራ ኣላ። ደጊም ናይ ሰማይ ደኣ እምበር ከምኡ ሓቂ ምሽ? ኣበይ ኣለኻ ስኻ? ያ፣ መንፈሰይ፣ መንፈሰይ ኣብኡ፣ ኣነ ስጋ ከምኡ ድበሃል የለን። ብምሉእ ካብኡ ኢኻ ኣለኻ ስኻ። እስመር በል ጽላሎት እዩ፣ ኣሜን። ጽላሎት እዩ። ስኻ ትነብር ኣለኻ ኣብ ሰማያት ኢኻ። ኣሜን ዶ? ኣሜን፣ ኣሜን፣ ኣሜን። ክብሪ ንኣምላኽ ይኹን። ስለዚ ዝወሃብ ነገር ከየበቓቕካ ኢኻ ንኣምላኽ ትህቦ። ኣሜን። ከርእየኩም እየ እዚኣ። እዚኣ ኢለ ሓንቲ ተዛሪበ፣ ናይ ሓድሽ ኪዳን ንእሽተይ ተዛሪበ ክውድእ እየ። ምክንያቱ ናይ ሓድሽ ኪዳን ከስምረልካ እየ ንዓኻ። ኣስሚረ ክውድእ እየ ሽዑ። ክብሪ ንኣምላኽ ይኹን። ሓደ ግዜ ሃና ትበሃል ሰበይቲ ንፈልጣ ኢና፣ ምሽ? ሃና ትበሃል ሰበይቲ መኻን ነይራ። መኻን ነይራ። ታሪኽ ንጥርጥር ክብሎ እየ። መኻን ነይራ፣ መጺኣ እናጸለየት ከላ ኤሊ ርእይዋ። እንታይ ኢልዋ ኤሊ? ኣንቲ ሰኽራም ሰበይቲ ጓል ቢላል ኢልዋ። ጓል ቢላል ማለት ጓል ቢንያም እያ፣ ነጊርኩም ኣለኹ። ጓል ቢላል፣ ስኽራንክሲ ትፍየ ኢልዋ። ኣነ ሰኺረ ኣይኮንኩን ኢላቶ። ምረት ዝበዝሐኒ ሰብ እየ። ኣያ ካሳ ካሻ ካሳ። ምረትካ ሎማዓንቲ ክትፋእ እዩ። ኣሜን ዶ? ጡፍ፣ ጡፍ በሃል ትጻፍ ምሽ ትፋእ ምራዕ ዝበሃል ከ? ሎማዓንቲ ከምኡ ጡፍ ትብሎ ኢኻ። ኣሜን። ኣምላኽ ምስክር ሎማዓንቲ ተፊእካ ኢኻ ትከይድ ኢኻ ዝጉባኤ እዚ። ሒዝካ ትኸይድ ምረት ሎማዓንቲ የለን። ኢልዋ። ኣነ ምረት ዝበዝሐኒ ሰብ እየ። ክወልድ ነዊሕ ዓመት ተጸብየ ኣይወለድኩን። ሰይቲ ሰብኣየይ ከኣኒ ተባጭወለይ ኣላ። እንታይ ትብለ ሕጂ እሞ? ኣነ ኢላቶ፣ ውላድ ደልየ ኣለኹ። ሕራይ፣ ቀዳማይ ዝወልዶ ከኣኒ ንኣምላኽ ክህቦ እየ። ኣንታ ዓው ኢልካ እንዳ ኣሜን በለኒ። ዓው ኢልካ። ቀዳማይ ዝወልዶ ከኣኒ ንኣምላኽ ክህቦ እየ። ኣነ ኣየዕብየን እየ። ንእግዚኣብሔር ክህቦ እየ፣ እግዚኣብሔር ድዕብየ ኢላቶ። ኢሻካታካስ። ሎሚ እስከ በል። ዝወሃብ ንኣምላኽ ህቦ ኣለኹ። ህይወተይ እስከ በል። ንኣምላኽ ሂቦ ኣለኹ። ዘበነይ እስከ በል። ንኣምላኽ ሂቦ ኣለኹ። ንእስነተይ እስከ በል። ንኣምላኽ ሂቦ ኣለኹ። ዕድመይ እስከ በል። ንኣምላኽ ሂቦ ኣለኹ። ኣነ ዘመሓድሮ ወላ ሓደ የለን። For today ከምኡ የለን። ኣሜን። For your surprise. For your surprise. ካብ ሎማዓንቲ ኣምላኽ ምስክረይ ተመሓድሮ ነገር የለን ስኻ። ኣምላኽ ከመሓድረካ ክጅምር እዩ። ኣምላኽ ክጥወየካ ክጅምር እዩ። ኣምላኽ ከስተኻኽለካ ክጅምር እዩ። እንታይ ደኣ ሓድሽ ነገር ኮይና ህይወተይ ስጋ ትብል ሎማዓንቲ እግዚኣብሔር ኣብ ህይወትካ ሓድሽ ነገር ክገብር ይብለካ ኣሎ። ኣሜን ዶ? እግዚኣብሔር ሲ ኣብ ህይወትካ ስጋ ዝገርመካ ሎማዓንቲ ምግራም ክትጅምር ኢኻ። ኣሜን። ይህቦ ኢላ፣ ትህብያ ኢልዋ፣ እወ ህቦ። ብኣካል ክርእየኪ ኢልዋ። እግዚኣብሔር ከም ዝበልክዮን ከም ዝለመንክዮን ይኹነልኪ ኢልዋ። ግን ተመለሲ ኢኺ ኢልዋ። እንታይ ሒዝኪ? በኹርኺ ሒዝኪ። ሃሌሉያ። ሃሌሉያ። ኣምላኽ ምስክረይ፣ ኣብ ማእከል ጉባኤ ኣብ ዘለኹም ገለ ማሕበር ምስራት ክኾነልኩም እዩ። ናትኩም ቸርች ምምስራት ክኾነልኩም እዩ። ገለ ሰባት ክትንጠቑ ኢኹም፣ ብሓይሊ ምግልጋል ክኾነልኩም እዩ። ገለ ሰባት ገለ ቅብኣት ሎማዓንቲ ምቕባል ክኾነልኩም እዩ። ገለ ሰባት ነቢያት ኮይኖም ሎማዓንቲ ክወፁ እዮም። ገለ ነቢያት፣ ገለ ሃዋርያት፣ ገለ ፈወስቲ፣ ገለ ናይ ኣምላኽ ሓይሊ ዘለዎም፣ ገለ ብሩኻት፣ ገለ ናይ ምድሪ ፋይናንስ ዘመሓድሩ ሰባት ሎማዓንቲ እግዚኣብሔር ካብዚ ጉባኤ እዚ ሎማዓንቲ ምውፃእ ክኾን። ኣሜን። የስ፣ ምስ ሃበካ ሒዝካዮ ኢኻ ትመፅእ። ኣሜን ዶ? ሒዝካዮ ኣይጠፍእን ኢኻ። ሓደ ግዜ 10 ለምጻማት ናብ ጎይታ መፂኦም። ዝክሮ ዲኹም? Are you hear me? ክንደይ መፂኦም? ክንደይ መፂኦም? ክንደይ ተፈዊሶም? ክንደይ ተፈዊሶም? ክንደይ ተፈዊሶም? 10 እዮም ተፈዊሶም። ክንደይ መፂኡ? ንምስክርነት ሓደ መፂኡ። ለምፀይ ተፈዊሱ ክብል። እቶም ትሽዓተ ኸ? እሶም ጥራሕ እዮም ነርኩም ኢሎም፣ ሓቂ ምሽ? ትሽዓቲኦም ብኡ ገይሮም ጠፊኦም። እንኳዕ ተፈወስና እምበር ናብ ቀደምና ንኸይድ ኢሎም። ናብ ዳንሲ፣ ናብ ዳንሲ ምሽ? ናብ ሳዕስዒት፣ ናብ ዓለማውነት ንኸይድ። እቲ ሓደ ግን ኣነ ከገልግለካ እየ ኢልዎ። ብሁርነት ሒዘ ክዓየልካ ኢልዎ። ሎማዓንቲ ኣምላኽ ዝገብረልካ ሒዝካዮ ተመጺኻ ከምኦም ኢኻ ክትከውን። ኣምላኽ ዝገበረልካ ሒዝካዮ ተመጺኻ ግን ቀዳማይ ገብረካ እዩ እግዚኣብሔር። ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ኣምላኽ ምስክረይ፣ እግዚኣብሔር ሎማዓንቲ something you happens for your life። ገለ ነገር እግዚኣብሔር ኣብ ህይወትካ ሎማዓንቲ ክገብር እዩ። 10 ካብ 100 ዘይኮነስ 100 ካብ 100 ሎማዓንቲ ነግረካ ኣለኹ። እግዚኣብሔር ህይወትካ ሎማዓንቲ ክልውጦ እዩ። እግዚኣብሔር ኣብ ህይወትካ ሎማዓንቲ ተኣምራት ክገብር እዩ። እግዚኣብሔር ቅብኣትካ ሎማዓንቲ ክለቆ እዩ። እግዚኣብሔር ፋይናንስካ ሎማዓንቲ ክለቆ እዩ። ምስ ኮነ ግን ናብ ቤት ኣምላኽ ምጻእ። እግዚኣብሔር ከምዚ ገይርለይ፣ ኣነ ኸኣ ከምዚ ክገብር ደልየ ኣለኹ። Are you ready? በየሱስ ሎማዓንቲ ኮይኑልካ። ኮይኑልካ ሎማዓንቲ። ሃ ኢልዋ እግዚኣብሔር ካብ ሰማይ ሰሚዕዋ። እንድሕር ደኣ ወዲ ወሊድክስ ነተምጽዮ እስኪ ክርእየኪ ኢልዋ። ጠኒሳ ወሊዳ ሳሙኤል ዝበሃል ቆልዓ። ማሻካታ ኢናካስ ኣላሕዲላቦስ። እንታይ ይብል? ጡብ ምስ ሓደገስ ኢላ። ሻናካስ። ሓደ ወዳ ቀዳማይ፣ ካልኣይ ኮ ወለደትን። ካልኣይስ ኣይረኣየትን ዘላ። ክንደይ ዓመት ተጸቢያ፣ ክንደይ ዓመት ጸልያ፣ ክንደይ ዓመት ነቢዓ ዝረኸበቶ ቆልዓስ ከይተማኸረት ምስ በለስ ጡብ ምስ ገደፈስ። ምስ መን ትማኸር ሎማዓንቲ ክትህብ? ምስ መን ኢኻ ትማኸር ሎማዓንቲ ክትህብ? ምኽርኻ ምስ እግዚኣብሔር ጥራሕ ክኸውን ኣለዎ። ኣንታ ሰብ ሎማዓንቲ መዓልትኻ እዩ ሎማዓንቲ። ነገርካ ሎማዓንቲ ዝልወጠሉ መዓልቲ እዩ። መከራኻ ዝውድአሉ መዓልቲ እዩ ሎማዓንቲ። ስለዚ እግዚኣብሔር ዝገብሮ ነገር ምስ ገበረ ምስ ማንም ከይተማኸርካ ተኺልካ ሒዝካዮ ምጻእ። ኢየሱስ ኣሎ። የሱስ ኣሎ። ሶ ሒዛቶ መጽያ። መን ኢኺ ኢልዋ ኤሊ። ኤሊ ኣሪጉ እዩ። ሁይ መን ኢኺ ኢልዋ። ዋ ሓንቲ መዓልቲ መጽየ ኣብዚ ጸልየ በኸየ ነቢዐሲ ከምዚ ኢለካስ እቲ እግዚኣብሔር ዝበሎስ ኣብ ባርያኻ ገይርዎ። ኣነ ከዓኒ በቑሪ ምስ ሃብኩስ በቑሪ፣ ማህፀን ዝኸፈተ ብምሉእ በቑሪ ንእግዚኣብሔር ኢለስ ንእግዚኣብሔር ሒዘ እየ መጽየ። ኣያያያያያ። ዝተሓዝ ሎማዓንቲ በዚሕልካ ኣሎ፣ ኣሜን። ዝተሓዝ ሎማዓንቲ በዚሕልካ ኣሎ፣ ኣሜን። ሎማዓንቲ ዝተሓዝ በዚሕልካ ኣሎ፣ ኣሜን። ሒዘ እየ መጽየ። ሒዝካዮ መጺኻ ኣብ ቤት ኣምላኽ ይኣቱ። ልክዕ 3 ዓመት ሳሙኤል ድብል ድብል ናብ ኤሊ ጎይ ሓቀሽ ኤሊ ጸዊዕኻ ንብሎ ኣነ ጸውዑኻን ተጋጊኻ ኣለኻ። እስኻ መጽባዓ ተወለድካ ወዲ መጽባዓ ኢኻ። ስለዚ ያ ሳም ሃብ ገለ ነገር ተፈጢሩ ኣሎ። ኪድ ደቅስ። ሳሙኤል፣ ኤሊ ጸዊዕኻን ኣይጸውዑኻን ኪድ ደቅስ። ሳሙኤል ሳልሳይ ግዜ ኣይጸውዑኻን እግዚኣብሔር እጽውዓካ ኣሎ ደሊካ ኣሎ ነገርካ። ስለዚ ሳሙኤል ንሕ ሰሚዕካ ባርያኻ ሰማዕ ኣሎ በሎ። ዓው ኢልካ ንኣሜን በለኒ። ሎማዓንቲ እዝንኻ ምኽፋት ኮይኑ። ኣምላኽ ምስክረይ ሎማዓንቲ ሽምካ እንድሕር ጸዊዑስ ከይትግረም። ኣሜን ዶ? ሽምካ እንድሕር ጸዊዑ ሎማዓንቲ ከይትግረም። ብኹርናኻ ሎማዓንቲ ሽምካ ክጸውዐካ ክገብር እዩ። ብኹርናኻ ሎማዓንቲ ሽምካ ክጽውዕ ዝገብር እዩ ኣምላኽ እብለካ ኣለኹ። ሳሙኤል ተበለሲ ከይትጋሲ ነጊርዎ። እንታይ ግበር ኢልዎ? ባርያኻ ይሰምዕ ኣሎ በሎ። ኣቋራጭ ነገር፣ ሓጺር ነገር፣ ናብ ቅብኣት ዝለቅቕ፣ ናብ ዕዮ ዝለቅቕ፣ ንህይወትካ ዝሰርሕ ሚስጥር ሎማዓንቲ ነግረካ ኣለኹ። ብሁርነትካ ብምሕላው ሰማያትካ ክኽፈት እዩ። ሰማያትካ ብምኽፋት ድምፂ ኣምላኽ ክሰምዕ ኢኻ። ድምፂ ኣምላኽ ብምስማዕ ዓርኪ ኣምላኽ ኮንካ ክትውዳእ ኢኻ ህይወትካ። ኣሜን። የሱስ ጎይታ እዩ። ኣንታ ኣሎ እዚ ጎይታ እዚ። ኣሎ እስከ በል። ጎይታ እስከ በል። ኣሎ እስከ በል። ኣይኣረገን እስከ በል። ኣይደኸመን እስከ በል። ኣይደክም እስከ በል። ኣይሕለል። ኣይደክም ኣይሕለል። ኣሜን። ሽዑ እንታይ ኢልካ ትሕት ኢልካ እንድሕር ርኢኻዮ፣ ሳሙኤል ካብ ኢልካ ድምፁ ሲ ካብ ዳን ስጋብ ብኤር ሸባዕ ናብ ምድሪ ኣይወድቕን ነበረ። ኣይ፣ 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 ኣይ። ትንቢትካ ሎማዓንቲ ኣይምርመርን እዩ። ኣሜን። ድምፅኻ ሎማዓንቲ ኣብ መሬት ኣይወድቕን እዩ። እግዚኣብሔር ኣብ ህይወትካ ዝገብሮ ነገር ክነግረካ እየ። ታራ ዘረባ ተዛረብካዮ ትንቢት ክኸውን እዩ ሎማዓንቲ። ኖርማል ተዛረብካዮ ዘረባ ሎማዓንቲ ትንቢት ክኸውን እዩ። ድምፅኻ ሲ ፈፂሙ ኣብ ባይታ ኣይወድቕን እዩ። ብዙሓት ሰባት ምኽሪ ካባኻ ደልዮም ክመፁ እዮም። ምኸረና ክብሉኻ ክጅምሩ እዮም። ኣሜን። ኣንታ ሓወይ ኣሜን በለኒ። ካብ ዳን እስካብ ብኤር ሸባዕ ሲ ድምፁ ናብ ምድሪ ኣይወድቕን ነበረ ይብል። ካልእ ኸኒ ናብ ሽሎ መስዋዕቲ ክመጽእ ከሎ ሲ ብረዓድን ብምንቅጥቃጥን ይቕበልዎ ነበሩ። ኣይ፣ የይ፣ የይ፣ የይ። ብኹርነት ከምኡ እዩ ዝገብር። ብኹርነት ሲ ኣይትድፈርን ኢኻ። ኣብ ዝኸድካዮስ መጎስ ይመጽእ። ኣብ ዝኸድካዮስ ክብሪ ይመጽእ። ኣብ ዝኸድካዮስ ደገ ክፈተልካ። ኣብ ዝኸድካዮስ እንኳዕ መጻእካ ትበሃል። ኣንታ ኣሜን፣ ኣሜን፣ ኣሜን። ሰባት ክናፍቑኻ ክጅምሩ እዮም ሎማዓንቲ። ጠፊእኻ ቀኒኻ ክብሉኻ እዮም። ይጥፈአልና፣ ኣይጥፈአልና፣ ደኮነሲ ይምጸና፣ ናፊቕናካ ዝብሉኻ ግዜ መጺኡ። ኣንታ ሓወይ ኣሜን በለኒ። ናፊቕናካ፣ ናፊቕናካ፣ ኣበይ ቀኒኻ ክትበሃል ኢኻ ሎማዓንቲ። ሰጎግትኻ ሎማዓንቲ ናፊቖም ክጽውዑኻ እዮም። ጸላእትኻ ሎማዓንቲ ናፊቖም ክጽውዑኻ እዮም። ዝሰጎጉኻ ሎማዓንቲ ናፊቖም። ሃሌሉያ፣ ሃሌሉያ። ካልኣይ፣ ማይ ጋድ፣ ኣብ መዝሙር ዳዊት ምዕራፍ 105 ጥቕሲ 36 ከምዚ ዝብል ቃል ኣሎ። ንኹሎም በኹሪ እታ ሃገር ከኣኒ ቀተሎም ኢሉ። ሓዙለይ እዚኣ። ንኹሎም እንታይ? በኹሪ እታ ሃገር እንታይ ገበሮም? ንምንታይ? ታሪክ ዝከሩ ኢኹም? ኣብ ግብፂ ዝተገበረ እዩ። ግብፃውያን ኣይንለቅቕን ምስ በሉ፣ ኣይንፍንወኩም ኢና ምስ በሉ፣ ብኹሉ ተኣምራት ተገይሩ ምልቃቕ ምስ ኣበዩ እግዚኣብሔር ትዝ ኢሎ፣ ኣሃ፣ ሕጂ ናብ በኹሪ ከይድ ኣለኒ ኢሉ። ኣብ ኢልካ ኣሜን በለኒ። ኣምላኽ ምስክረይ፣ ተሓዚኻ ሎማዓንቲ በኹሪ ክህረም እዩ። ተሓዚኻ ሎማዓንቲ ብበኹሪ ሎማዓንቲ ክሰምዕ እዩ። ሕማም ኣሎ ድዩ? ሎማዓንቲ ብኹርነቱ ክውቃዕ እዩ። ጸገም ኣሎ ድዩ? ሎማዓንቲ ብኹርነቱ ክውቃዕ እዩ። ዘሸግር ነገር ኣሎ? ሎማዓንቲ ብኹርነቱ ክውቃዕ እዩ። እግዚኣብሔር ናይ መወዳእታ ስጉምቲ ዝወስዶ ብኹርና ንምውቃዕ እዩ። ኣሜን፣ ኣሜን። ባይዘወይ ሎማዓንቲ ክትሕጎሶ ዘለካ እስኻ ደይ ትሰርሖ ስራሕ ኣሎ። ኣምላኽ ዝሰርሖ። ምውጻእ እንድሕር ኣቢካ ብኹርነት ሎማዓንቲ ክውቃዕ እዩ። ቴንሽናሊ መን ሒዝካ ኣሎ፣ ኣበይ ሒዝካ ኣሎ ርእዩ ሎማዓንቲ ክወቅዖ እዩ። ዓው ኢልካ ኣሜን በለኒ። ሒዙ ጠሚሩስ ኣይፈነወካን ዝበለካ ግን ከኣ ንዓኻ ዘይተረድአካ። ሎማዓንቲ ኣላሊ ብኹርነት ሎማዓንቲ ክወቅዖ እዩ። ምክንያቱ ንፈርዖን ከርዕሎ ተኮይኑ በኹሪ ክሃርሞ ኣለዎ። ኣሜን ዶ? በኹሪ ደቂ ግብፂ ክውቅዑ እዮም። ደቂ እስራኤል ግን ኣይትንከፉን እዮም ኢሎም። ደም እንታይ ግበሮ? ማዕጾኻ ኣለኹ ኢሉ። በኹሪ ግብፃውያን ሎማዓንቲ ክውቅዑ እዮም። ወይ ዋይታ ሰሚዕ ኢኻ። ኣባኹም ግን ኣይኣቱን እዩ። ኣሜን ዶ? ባይዘወይ ኣብቲ ናይት እቲ፣ ኣብቲ ምሸት እቲ ደቂ እስራኤል ይድንሱ እዮም ነይሮም። ዝክር ዲኹም? ይስዕስዑ ይበልዑ እዮም ነይሮም። ነቲ በጊዕ ሓሪድካ ከምዚ ጌርካ ገንሸል ግበሮ ብልዓ እዮ። እንዳበልዑ ከለውስ በዛ ኣውያት ትስማዕ። እስኻ እናበልዓኻ ጸላኢኻ ሎማዓንቲ ክእዊ እዩ። ዓው ኢልካ ኣሜን በለኒ። እስኻ እናሰሓቅካ ጸላኢኻ ሎማዓንቲ ክነብዕ እዩ። ኣጋንንቲ መናፍስቲ ሎማዓንቲ ምብቃዕ ክኾኑ እዩ። ዝሓዝዎ ነገር ሎማዓንቲ ንምልቃዕ ክኾኑ እዩ። ፈጺሞም ክሕዝዎ ዘይክእሉ ነገር በኹርነቶም ክውቃዕ ከሎ እዩ። ኣሜን። ሽዑ ተራእየሲ ፈርዖን ከይዶምሲ ኩሉ ጌርናስ ተጸሚምና እዮም። ሕጂ ግን ክንጽመሞ ዘይክእል ነገር፣ ደቂ ግብጺ በኹር በኹር ይሞቱ ኣለዉ። ስለዚ ንግበር፣ ስገግዎም፣ ድፍእዎም፣ ድፍእዎም ተልዲኻ ድፍእዎም። ኣምላኽ ምስክሬ ሎማዓንቲ ናካሻካስ ላሻካስ ንዓም ኸሪእካ ከምዚ ማለት ምድፋእ ኸሪእኩም ሕረ ምድፋእ ከምዚ ኢልካሲ ሓደ ነገር ይመዓረየካ። ትሪኡ ኣለኹም ኢኹም ኩላትኩም? ከምዚ ይመዓረየካ ንዓና ዝሞ ናይ ኣምላኽ ሰብ ከምዚ ይመዓረየካ። ኩሉ ግዜ መሓዛኻ ይኸውን ግን ጽቡቕ ኣይኮነን። ጽቡቕ ኣይኮነን። ከረድአኩም እየ፣ ኣሜን። ክልተ መረዳእታ ሃበኩም እየ፣ ሕራይ። ማዕሬኻሲ ከምዚ ኢሉ ይኸይድ፣ ግን ማዕሬኻ ኣይኮነን። ምሳኻ ክኸይድ ኣይግብኦን ነይሩ። እቲ ኣባኻ ደሎ ክብሪ ምስ ተገልጸ ግን፣ እቲ ኣባኻ ደሎ ብኹርነት ምስ ተገልጸ ግን፣ ደፊኡሲ ምሳይ ወላ ሓንቲ የብልካን ይብለካ። ዓው ኢልካ። ምሳይሲ ወላ ሓንቲ የብልካን። ንስኻሲ በኹሪ ናይ ክርስቶስ ኢኻ። ስለዚ ንስኻ ሎማዓንቲ ምሳይ ዝነበረካ ኪዳን ተበቲኹ ኣሎ። ኪደለይ ይብለካ። እዚ ቃል እዚ ኣበይ ትረኽቦ መሲልካ? ኣብ ሎጥ። ሎጥሲ፣ እቲ መልኣኽ ደፊኡ ውፅኦ። በቃ ይኣኽለካ፣ እዚ ቦታ እዚ ቦታኻ ኣይኮነን እሞኒ፣ ስለዚ፣ ናብ ከረን ኣቢልካ። ዓው ኢልካ እንዳ ኣሜን በል። ዓው ኢልካ እንዳ ኣሜን በል። ሰዶምን ግሞራን ሎጥ ዝኸውን ሃገር ኣይኮነን። ሰው ሰዶምን ግሞራን እንድሕር ሎጥ ዘይኮን ኮይኑ፣ ሎጥ ብሓይሊ ክወፅእ ክኽእል ኣለዎ። ክወፅእ ኮይኑ እቲ መልኣኽ ደፊኡ ከውፅኦ ክኽእል ኣለዎ። ስለዚ እንታይ ገይሩ? እቲ መልኣኽ መፂኡ ደፊኡ ውፅኦ። በኹሪ ናይ ሰዶምን ግሞራን ይውቃዕ፣ ሎጥ ከኣ ናብ ከረን ድይብ። ኣሜን። ክብሪ ንኣምላኽ ይኹን። ሎሚ እስከ በል ምድያብ ክኸውን እዩ። ሓፍ ክንብል ኢና፣ ካልኣይ ግዜ ቀጽሎ ኢኻ ማለት እዩ። ሻካታካስ። ዲና ማክላ ቦዲያ ላቦሶ፣ ሪፓ ፓክላ ቦሶ፣ ሪፓ ናሞሽ። ናካታራታታታታስ፣ ሎማዓንቲ ክብሪ ንኣምላኽ ይኹን። በዚ መንፈስ ተጽሊና ሎማዓንቲ። ብኹርነት ናይ እግዚኣብሔር ሎማዓንቲ ተቐበለ ሰብ፣ ተሰምዖ ሰብ፣ ኣብ ውሽጢ ኣተወ ናይ እግዚኣብሔር ክብሪ ሎማዓንቲ ክጽሊ። ኣሜን። በቃ ሎማዓንቲ ብናይ ክብሪ ናይ ብኹርነት መንፈስ ሎማዓንቲ ማንም ሓዚ የብለይ፣ መን ተሓዚ የብለይ። ሎማዓንቲ ብበኹሪ የእቱ፣ በኹሪ ይወፅእ። ከም በኹሪ ኮይነ ሎማዓንቲ ይንቀሳቐስ። ኣነ ተራ ሰብ ኣይኮንኩን። ኣነ ናይ ውሉድ ሳሳይ ኣይኮንኩን፣ ናይ ውሉድ ረብዓይ ኣይኮንኩን። ኣነ በኹሪ እየ ክትብል ኢኻ። ኣሜን። ኣነ በኹሪ እየ፣ ኣነ መጀመርታ ናይ እግዚኣብሔር እየ። እግዚኣብሔር ንዓይ መጀመርታ ፈጢርና። ኣሜን። ክርስቶስ የሱስ ክፈጥር ከሎ ንዓኻ እዩ መጀመርታ ፈጢርካ። ስለዚ ሎማዓንቲ ካብ ብኹርነትካ ማካ ትሮቮሶ ቪና ማክላ ዲያላቦስ ራቫ ባባ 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 ኦራ ባባ ካሳ ካታራቦ ሸክሮቦ ዲያላቦሶ ሪቫና ማንቶ ሻታ ታታ ሳካላቦሶ ሪባባስ። ሎማዓንቲ ብሉጽ መንፈስ ሎማዓንቲ ኣብዚ ጉባኤ እዚ ክወርድ። ኣሜን። ናይ እግዚኣብሔር መንፈስ፣ ብሉጽ መንፈስ ሎማዓንቲ ኣብዚ ጉባኤ እዚ። ምኽንያቱ ገለ ነገር ክስምዓካ ኣለዎ ሎማዓንቲ። ገለ ነገር ክርደካ ኣለዎ ሎማዓንቲ። ገለ ነገር ክስምዓካ ኣለዎ ሎማዓንቲ። ገለ ነገር ክሓልፍ ክኽእል ኣለዎ ሎማዓንቲ። ቢኮዝ ማካስ ኦሪባ ባሻካታ ሪባ ባባ ባባ ባባ። ኣታ ተስፋ ቆሪጽካ መጽኻ። ተስፋ ምቑራጽ ዝበሃል ሎማዓንቲ ውቃዕ። ኣሜን። ተስፋ ምቑራጽ ዝበሃል የለን ሎማዓንቲ። ሎማዓንቲ ናይ ብኹርነት መንፈስ፣ ሎማዓንቲ ናይ ሓይሊ መንፈስ፣ ሎማዓንቲ ዝስዕር መንፈስ ኣብ ልዕሌኻ ሎማዓንቲ እናወረደ እዩ። ናይ እግዚኣብሔር ክብሪ እናወረደ እዩ። ናይ እግዚኣብሔር ሓይሊ እናወረደ እዩ። ናይ እግዚኣብሔር መንፈስ እናወረደ እዩ። ማራኮሶ ሪባ ባባ ባባ እያ። ጸውዒ ሎማዓንቲ። Today is your day። ሎማዓንቲ መዓልትኻ እዩ። ከንመጸኻ ሎማዓንቲ ኣይትወጽን ኢኻ። ገለ ነገር ሎማዓንቲ ኣቢልካ ኢኻ ትወጽእ። ኣሜን። ማሻካቶ ሮቦሶ ኮቶ ያሳረቦስ ሪባ ባባ ባባ ካቦ ያላቦዶ ሪባ ባ ኣያታራ ታካታራሳ ሪቫና ማካቶ ሮቦሶ ሪባ ባባሻ ሪቫና ማኮቶ ሪቫና ማንቶ ኦራ ባባ ባባ ሻካስ ኦራ ታታታታ ኦራ ባባ ባባ ባ ኦኮቶ ሮቪና ማካስ። ጸሊ ሎማዓንቲ። ብቋንቋ ትጽሊ ሎማዓንቲ። ገለ ነገር ኣብ ህይወትካ ሎማዓንቲ ክኸውን እዩ። ገለ ለውጢ ሎማዓንቲ ኣብ ህይወትካ ክኸውን እዩ። ገለ ዕቤት ሎማዓንቲ ኣብ ህይወትካ ክኸውን እዩ። ገለ ብሉጽ ነገር ሎማዓንቲ ኣብ ህይወትካ ክኸውን እዩ። ሻታ ካታራ ቦሶ ሪባ ባባሳ ኦ ማፓ ፓፓ ፓፓ ኦራ ባካታራ ቦሶ ሪባና ማካሽ ሺዲ ቦሮ ቦካ ቦ ሪባ ባባ ሳትራ ቦዳ ሪባና ማና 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 ሞስ ሪባ ባባ ባባ ሲካላቦሶ ሪባ ባካላቦዶ ሪባና ሞሶ ሺባ ባባ ሳካላቦዶ ሪባ ባባሶ ሪባና ማሳ ካላቦሶ ሪባ። ጸሊ ሎማዓንቲ። በቃ ብሉጽ ነገር ሎማዓንቲ ኣሎ። ሰናይ ነገር ሎማዓንቲ ኣሎ። ክቡር ነገር ሎማዓንቲ ኣሎ። ንዓኻ ዝኸውን እግዚኣብሔር ዘዳለዎ ነገር። በቃ ዓለም ንዓኻ ኣይጠቅምን እያ። ናይ ጋንንቲ ስራሕ ሎማዓንቲ ኣባኻ ኣይሰርሕን እዩ። ናይ መናፍስቲ ስራሕ ኣባኻ ኣይሰርሕን እዩ። ጠንቆልቲ ዝገብሮ ስራሕ ሎማዓንቲ ኣባኻ ኣይሰርሕን እዩ። ዓሌት ጸባጺቡ ዝመጽእ መርገም ሎማዓንቲ ኣባኻ ኣይሰርሕን እዩ። ሎሚ ዝሰርሕ ናይ እግዚኣብሔር ቅብኣት እዩ። ሎሚ ዝሰርሕ ናይ እግዚኣብሔር ጸጋ እዩ። ሎሚ ዝሰርሕ ብኹርነትካ እዩ ሎማዓንቲ ዝሰርሕ። ናይ እግዚኣብሔር በኹሪ ኢኻ ንስኻ። ሾቶ ቮሶ ኮቦቶ ሪባ ባባ ኢፓና። ጸሊ ሎማዓንቲ። በቃ ምቕባል ክኸውን ሎማዓንቲ። ምቕባል ክኸውን ሎማዓንቲ። ገለ ሓይሊ ምቕባል ክኸውን እዩ። ገለ ብሉጽ ነገር፣ ገለ ብሉጽ ነገር፣ ገለ ሰናይ ነገር ሎማዓንቲ። ሻታ ካታራ ቦቶ ሪባ ባባስ ሻታ ታታታ ኦራ ባባ ባባ። ናይ እግዚኣብሔር መንፈስ ዝሓለፈ እዩ። ናይ እግዚኣብሔር ነገር እናሓለፈ እዩ። ሎሚ ዝቑረጽ ነገር፣ ሎሚ ዝውቃዕ ነገር፣ ንዓኻ ዘይከውን ነገር፣ ንዓኻ ዘይምጥን ነገር ሎማዓንቲ ክውቃዕ እዩ። ሎማዓንቲ ክህረም እዩ። ኣሜን። ሎማዓንቲ ያካሳ መፈንጠራ ተበትከ፣ ንሕና ድማ ኣምለጥና። ጽሑፍ እዩ። መፈንጠራ ተበትከ፣ ንሕና ድማ ኣምለጥና። ኣያካስ ንዓኻ ዝተሰርሐ መፈንጠራ ሎማዓንቲ ክባተኽ እዩ። ንዓኻ ዝተሰርሐ መፈንጠራ፣ ንዓኺ ንውድቀት ዝተሰርሐ መፈንጠራ ሎማዓንቲ ብትኽትኽ ክብል እዩ። ሎማዓንቲ ምሳኻ ከይኸይድን እዩ። ሎሚ ላስት ታይም እዩ። ናይ መወዳእታ ግዜ ሎማዓንቲ፣ ናይ መወዳእታ ሰዓት ሎማዓንቲ። ሙራቕ ሎማዓንቲ። በቃ እስኻ በኹሪ ኢኻ። ቦታኻ ኣብ ላዕሊ እዩ። ፍጹም ኣይ ባሻካቶ ሮቦቶ ሪባ ባባ ኦራ ባባ ባባ። ናይ እግዚኣብሔር መንፈስ ይሓልፍ ኣሎ፣ ይሓልፍ ኣሎ። ናይ እግዚኣብሔር ሓይሊ፣ ናይ እግዚኣብሔር ክብሪ እናሓለፈ እዩ። ናይ እግዚኣብሔር ክብሪ እናሓለፈ እዩ። ናይ እግዚኣብሔር ሓይሊ እናሓለፈ እዩ። ናይ እግዚኣብሔር ህላውነት እናሓለፈ እዩ። ያካታራ ታታታ ኦራ ባባ ባባ ኦ ሻታታታ ኦ ናማካቶ ሮቦ ዳሪ ባባ ኦ ሪባ ባባ ባባ። ተቐበሎ ናይ እግዚኣብሔር ሓዊ፣ ተቐበሎ ናይ እግዚኣብሔር ሓዊ፣ ተቐበሎ ናይ እግዚኣብሔር ሓዊ። ሎሚ ካልእ መዓልቲ እዩ። ሎሚ ካልእ መዓልቲ እዩ። ሎሚ ካልእ መዓልቲ እዩ። ሎሚ ሓይሊ ትቕበሉ መዓልቲ እዩ። ሎሚ፣ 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 ሎሚ። ማካቶ ሮቦ ቶሪ ባባባ። ኦራ ባካታ ራባታ ኦ ሻታካታ ዲና ማኮቶ ሪባ ባባ ሳካላቦስ ሪባና ማካታ ራቦቶ ኦሮ ቢና ማና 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 ማንቶ ሻታታ ካላቦሶ ሪባ ባባ ኦ ሻታ ካላቦሶ ሪባ ባባ። ሓድሽ ሓይሊ መጽእ ኣሎ። ሓድሽ ክብሪ መጽእ ኣሎ። ሓድሽ ሓይሊ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ክብሪ መጽእ ኣሎ። ተቐበሉ ሕጂ ናይ እግዚኣብሔር ሓይሊ፣ ናይ እግዚኣብሔር ክብሪ። ካልእ ሰብ ዝገብር፣ ካልእ ሰብ ዝገብር፣ ዝልውጥ ሓይሊ፣ ዝገብር ሓይሊ ሎማዓንቲ እናወረደ እዩ፣ እናወረደ እዩ። መንነት ዝልውጥ፣ ታሪኽ ዝልውጥ ሎማዓንቲ ናብ ራይት ቦታኻ ዘቐምጥ፣ ራይት ፖዚሽን፣ ራይት ፖዚሽን፣ ራይት ቦታኻ፣ ራይት ቦታኻ። ማካቶ ሮቦሶ ሪባ ባጋስ ሻታታታታታ ዳዳዳዳሳ። ናይ ኤፍሬም መንፈስ፣ ናይ ያዕቆብ መንፈስ፣ ናይ ያዕቆብ መንፈስ ምስ ኤሳው ስዒሩ፣ ምስ ኤሳው ንኣምላኽ ስዒሩ ዝወጽእ መንፈስ ሎማዓንቲ በጌታ በየሱስ ኣብ ልዕሌኻ ሎማዓንቲ ወሪዱ፣ ሎማዓንቲ ኣብ ልዕሌኻ ወሪዱ፣ ኣብ ልዕሌኻ ሎማዓንቲ ወሪዱ። ናይ እግዚኣብሔር ሓይሊ ወሪዱ ኣሎ፣ ናይ እግዚኣብሔር ክብሪ ወሪዱ ኣሎ። ተቐበሎ ሎማዓንቲ። ማሻካቶ ኦራ ባካሻካስ ኦሪ ባባባሳ ዲና ማካሳካስ። ምስ ሰብን ምስ መላእኽን ስዒርካ፣ ተባኢስካ ስዒርካ ኢኻ። ምስ ሰብን ምስ መላእኽን ተባኢስካ ስዒርካ ኢኻ። እሞኒ ያዕቆብ ኣይትበሃልን ኢኻ። ሽምካ እስራኤል እዩ ዝበሃል። እስራኤል ሎማዓንቲ ምልዋጥ። ምልዋጥ እዩ። ናይ ምልዋጥ ሰዓት ሎማዓንቲ። ናይ ምልዋጥ ሰዓት ሎማዓንቲ። ናይ ምልዋጥ ሰዓት ሎማዓንቲ። ናይ ምልዋጥ ሰዓት ሎማዓንቲ። ተቐበሎ ሎማዓንቲ። ክብሪ ሓልፍ ኣሎ። ናይ እግዚኣብሔር ክብሪ ሓልፍ ኣሎ። ናይ እግዚኣብሔር ክብሪ ሓልፍ ኣሎ። ናይ እግዚኣብሔር ሓይሊ ሓልፍ ኣሎ። ተቐበሎ ሎማዓንቲ። ታሪክካ ሎማዓንቲ ክልወጥ እዩ። ነገርካ ሎማዓንቲ ክልወጥ እዩ። ያዕቆብ፣ ያዕቆብ ኣይትኸውን እያ ሎማዓንቲ። እስራኤል፣ ዓቢ ህዝቢ፣ ዓቢ ህዝቢ፣ ዓቢ ህዝቢ፣ ሰዓሪ ህዝቢ። ማኮቶሮ ኮቶ ሪባ ባባ ካሻካ፣ ሪባ ባባ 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 ባባ። ተቐበሎ ሎማዓንቲ ናይ እግዚኣብሔር ክብሪ። ተቐበሎ ናይ እግዚኣብሔር ሓይሊ ሎማዓንቲ። ትልወጠሉ ሰዓት ኢኻ ሎማዓንቲ። ትልወጠሉ ግዜ ኣኺሉ። ትልወጠሉ ግዜ ኣኺሉ። ትወፀሉ ግዜ ኣኺሉ። ትወፀሉ ግዜ ኣኺሉ። ትድይበሉ ግዜ ኣኺሉ። ማራ ካሳ ካሻ ካታ። ኢናማ ካትሮቦዶ ሪባባ። ኦራ ባባ ባባ ባባ። ኦሪ ባባ ባባ ባባ። ኦራ ታካሽ። ኣነ ሪኣ ኣለኹ ሎማዓንቲ። ኣነ ሪኣ ኣለኹ ሎማዓንቲ። ዝልወጥ ሰብ ሎማዓንቲ። ቅብኣት ዝመጾ ሰብ። ቅብኣቱ ዝግለጽ ሰብ። ቅብኣቱ ዝግለጽ ሰብ። ቅብኣቱ ዝግለጽ ሰብ። ሓይሊ ዝግለጽ ሰብ። ሓይሊ ዝግለጽ ሰብ። ቅብኣቱ ዝግለጽ ሰብ። ብሓይሊ ወፂ ሎማዓንቲ። ብሓይሊ ወፂ ሎማዓንቲ። Power in the name of Jesus. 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 No፣ ተራ ኾንካ ንስኻ፣ ተራ ኾንካ ንስኻ። ሎማዓንቲ ቅብኣትካ ተገሊጹ፣ ጸጋኻ ተገሊጹ ሎማዓንቲ። ብሓይሊ ትወፀሉ ግዜ ኣኺሉ፣ ትወፀሉ ግዜ ኣኺሉ፣ ትድይበሉ ግዜ ኣኺሉ፣ ትጎየሉ ግዜ ኣኺሉ። ጎይኻ ኣይደክም ኢኻ ሎማዓንቲ። ጎይኻ ኣይደክም ኢኻ። ጎይኻ ኣይደክም ኢኻ። ዓይኻ ኣይደክም ኢኻ። ኣገልጊልካ ኣይደክም ኢኻ። ማኮሶ ኮትሪ ባባሳ፣ ኦራ ባባባ ካሻ። ተቐበሎ ናይ እግዚኣብሔር ሓይሊ። ናወረደ ናይ እግዚኣብሔር ክብሪ። ናወረደ ናይ እግዚኣብሔር ክብሪ። ይወርድ ኣሎ። ይወርድ፣ ይወርድ። ያካሻ ካታ። ኦራ ካሻ ካታ ካታ። ኢናማ ካትሮቦ ሶሪ ባባባ። ኦሻ ታካታ ራቦ ሶሪ ባባ። ኢናማ ካትሮቦ ሶሪ ባባ። ኦሻ ታካታ ራቦስ። ኣያያያያያ። ኦያያያ። ኣነ መላእኽቲ ሪኣ ኣለኹ። መላእኽቲ ሪኣ ኣለኹ። ዘዕጥቑ መላእኽቲ። ዘዕጥቑ መላእኽቲ። ዘዕጥቑ መላእኽቲ። ዘዕጥቑ መላእኽቲ። ዘዕጥቑ መላእኽቲ። ማሻ ካትሮቦ ሶሪ ባ። ሪ ባባባ ካሽ። ሻታታታ። ኦያ ናማካታ። ዘዕጥቑ መላእኽቲ ኣለዉ። ዘዕጥቑ መላእኽቲ። የዕጢቖም ትወፅእ። ተዓጢቕካ ትወፅእ ኢኻ ሎማዓንቲ። ተዓጢቕካ ትወፅእ ኢኻ ሎማዓንቲ። ኣይተሓዝን ኢኻ። ተሓዚ ዝበሃል የለ ሎማዓንቲ። ሞሮኮ ሶሪ ባባ ሻካታ። ኦያ ታካታ ራቦ ሸኮቶ። ኢናማካታ ራቦሽ። ኦይ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ እሳት በጌታ ስም፣ እሳት ሎማዓንቲ፣ ሸውዓተ ዕጽፊ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ ሎማዓንቲ፣ ናይ እግዚኣብሔር እሳት ሎማዓንቲ፣ በኢየሱስ ስም፣ በኢየሱስ ስም፣ ማካተሮ ኮቶሪ ባባባ፣ ኦያ ታታካ ሻካሳ፣ ኦራ ባባባ፣ ክትልወጥ ኢኻ። ክትከይድ ኢኻ፣ ክትልወጥ ኢኻ። ካልእ ሰብ ክትከውን ኢኻ፣ ጽሑፍ እዩ። ሎማዓንቲ ካልእ ሰብ ትገብር መንፈስ፣ ካልእ ሰብ ትገብር መንፈስ ሎማዓንቲ፣ ካልእ ሰብ ትገብር መንፈስ፣ ካልእ ሰብ ትገብር ሓይል ሎማዓንቲ። የእግዚአብሔር ኃይል፣ የእግዚአብሔር ኃይል፣ የእግዚአብሔር ኃይል፣ የእግዚአብሔር ኃይል፣ የእግዚአብሔር ኃይል፣ የእግዚአብሔር ኃይል፣ የእግዚአብሔር ኃይል። እናወረደ ሎማዓንቲ፣ ተቐበሎ። ሰብ ኣይትርኣይ ሎማዓንቲ፣ ሰብ ኣይትርኣይ። እስኻ ተረኛ ኢኻ ሎማዓንቲ፣ ተረኛ ኢኻ እስኻ ሎማዓንቲ፣ ተረኛ ኢኻ እስኻ ሎማዓንቲ። ናይ እግዚኣብሔር ሓይል ንምቕባል፣ ናይ እግዚኣብሔር ክብሪ ንምቕባል። ማሻካቶሮ ባባባ፣ ኦያ ናማካሳካሮሽ፣ ኢባባባባ። ናይ እግዚኣብሔር ሓዊ፣ እሳት፣ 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 እሳት። ሎሚ ያካታ፣ ሎሚ መዓልትኻ እዩ፣ ሎሚ መዓልትኻ እዩ፣ ሎሚ ግዜኻ እዩ። ትልወጠሉ ግዜ ሎማዓንቲ፣ ትዓብየሉ ግዜ ሎማዓንቲ፣ ቅብኣትካ ዝገልጸሉ፣ ሓይልኻ ዝገልጸሉ ግዜ ሎማዓንቲ እዩ። ማራካሳ ካሻካ፣ ኢባና ማካታራቦሽ፣ ሪባባባባባ፣ ኦያ ናማካስ፣ ኢና ማካታታታታ፣ ኦራ ባባባባባ። ኦ ሃሌሉያ፣ ኦ ሃሌሉያ። ንዚ ዛኒ ሳሜ፣ እዚ ዛኒ ቦኮስ፣ ዲናሞስ፣ ላኦስ፣ ኦስ፣ እዛ ሳኦል ወዲ ቀሽቲ ኣይኮነን። ሳኦል ወዲ ቄስ ሎማዓንቲ ይልወጥ። ሳኦል ወዲ ቄስ ሎማዓንቲ ክልወጥ እዩ። እዚ ሳኦል ኣይኮነን። እዚ ሳኦል ኣይኮነን። የስ፣ ሳኦል ተለዊጡ ነቢ ኮይኑ ናይ እግዚኣብሔር ክብሪ፣ ናይ እግዚኣብሔር ንግስነት፣ ናይ እግዚኣብሔር ሓይሊ ሒዙ ተመሲሉ። ማካሳ ካሳ፣ ኢፓና ማካተረቦስ፣ ሪባባባባባ። ተቐበሉ ሎማዓንቲ ናይ እግዚኣብሔር ሓዊ፣ ናይ እግዚኣብሔር ሓይሊ እናወረደ እዩ። ናይ እግዚኣብሔር ክብሪ እናወረደ እዩ። ናይ እግዚኣብሔር ሓይሊ፣ ናይ እግዚኣብሔር ክብሪ እናወረደ እዩ ሎማዓንቲ። መዓልትኻ እዩ ሎማዓንቲ። ናብ ክብሪ ትልቀሉ። ማካሻካስ፣ ኦራ ባባ ካሻካስ፣ ዲና ማካተረቦስ፣ ሪባባባባ ካሳካቦስ፣ ሪባባባባ። ኤይ! እሳት ናይ እግዚኣብሔር ሓዊ፣ እሳት ናይ እግዚኣብሔር ሓዊ፣ እሳት ናይ እግዚኣብሔር ሓዊ፣ እሳት ናይ እግዚኣብሔር ሓዊ፣ እሳት፣ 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 እሳት። ፋየር በኢየሱስ፣ ፋየር በጌታ ስም። ይወርዳል ናይ እግዚኣብሔር ሓዊ፣ ይወርዳል ናይ እግዚኣብሔር ሓዊ። ፋየር፣ ፋየር፣ ፋየር። እሳት፣ እሳት፣ እሳት። ፋየር። ተቐበሉ ሎማዓንቲ ናይ እግዚኣብሔር ሓዊ። ናይ እግዚኣብሔር እሳት ሎማዓንቲ ኣወረደ በጌታ ስም። በኢየሱስ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ይወርዳል በኢየሱስ። ሎማዓንቲ መዓልትኺ። ትወፅሉ ሰዓት ሎማዓንቲ በኢየሱስ። ማካታ፣ ካታ፣ ካታ። ኢማሻታ። ኦራ ባጋሽ። ጂሰስ። ማካሶሽ። ኦራ ካስ። ኦሪ ባባካሽ። ኦሪ ባናማዮስ። ኦሪ ባባስ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። እሳት፣ እሳት፣ እሳት። ውፃእ ሎማዓንቲ። ውፃእ ሎማዓንቲ። ውፃእ ሎማዓንቲ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ኦራ ካሻ ካሽ ኮሽ። ኦሪ ፓፓጋሽ። ኦሪ ፓማጋሽ። ኦሪ ባባጋሽ። ኦይ! ተቐበል ናይ እግዚኣብሔር ሓዊ። ተቐበል ናይ እግዚኣብሔር ሓዊ። እሳት፣ እሳት፣ እሳት። ፋየር በኢየሱስ። ፋየር በጌታ ስም። ፋየር፣ ፋየር፣ ፋየር። ኦ፣ ኮ፣ ሸኮ። ኦራ ባጋሽ። በኢየሱስ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። እሳት በጌታ ስም። ፋየር በኢየሱስ። ሾኮ ቶቦ ሱኮሽ። ፖቶ ሪባባ። ኢና ማካቶ ሶኮሽ። ራይ ናይ ቋብ ላይ፣ ቋብ ላይ። እግዚኣብሔር ሓዊ፣ ሴፍ ኣሎ፣ ሴፍ፣ ሴፍ፣ ናይ እግዚኣብሔር ሓይሊ ሪኣ ኣለኹ፣ ናይ እግዚኣብሔር ሓይሊ ሪኣ ኣለኹ፣ ናይ እግዚኣብሔር ክብሪ ሪኣ ኣለኹ። በኢየሱስ፣ በኢየሱስ ሎማዓንቲ። ብምልኣኹ ሎማዓንቲ ኢየሱስ፣ ናይ እግዚኣብሔር ክብሪ ሪኣ። ማውሸኮስ፣ ሪፓ ባካቶክሽ፣ ሪቫና ማካቶክስ፣ ሪባ ባባሽ፣ ሲዲያ ባካላ ባታ ሪባባ፣ ኢና ማካታ ካታሽ፣ ኦይ ያዳታስ፣ ናይ እግዚኣብሔር ሓዊ በጌታ ኢየሱስ፣ ሓዊ በጌታ ኢየሱስ፣ ፓወር፣ ፓወር፣ እሳት፣ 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 ናይ እግዚኣብሔር ሓዊ፣ ምምላእ ይኹን ሎማዓንቲ፣ ምምላእ ይኹን ሎማዓንቲ። ቅብኣት ሎማዓንቲ፣ ሓይሊ ሎማዓንቲ፣ በጌታ ኢየሱስ። ኢየሱስ ሎማዓንቲ፣ ብኹርነት መለስ፣ ብኹርነት ሎማዓንቲ መለስ፣ ብናይ በኹር መንፈስ ሎማዓንቲ ባረኩ፣ ብናይ በኹር መንፈስ ሎማዓንቲ፣ ብናይ በኹር ስፒሪት ሎማዓንቲ። ኦ፣ ሃሌሉያ። ሎማዓንቲ። ኦ፣ ፓካሽ፣ ፓካታ ካታስ፣ በኹርነት ሎማዓንቲ፣ ናይ በኹርነት ሓይሊ ሎማዓንቲ። በኢየሱስ፣ በኢየሱስ። ኣይ፣ ካሻከ፣ ላባካስ፣ ናይ በኹርነት ሓይሊ፣ ናይ በኹርነት ሓይሊ። ክትንዕቆ ክጅምር ኢኻ ጉዳያት ሎማዓንቲ። ክትንዕቆ ክጅምር ኢኻ፣ ኣሜን። ጉዳያት ክትንዕቆ ክጅምር ኢኻ። ብናይ በኹር ሓይሊ ሎማዓንቲ ናይ ባብስካ። ብናይ በኹር ሎማዓንቲ። በኢየሱስ ማካስ። ኦ፣ ያና መጎስ። ቢክራቦስ። ሎምባረኳ። ጂሰስ። ፓወር በጌታ። ዲና ማኮስ። ናብ ሕቶ መልሲ ስታይል ሎማዓንቲ፣ ናብ ሕቶ መልሲ ሎማዓንቲ፣ ናብ ሕቶ መልሲ ሎማዓንቲ፣ ምስጋር ሎማዓንቲ። ኢየሱስ። ሳይ ናይ እግዚኣብሔር መንፈስ ናይ ነፈሰይ በኢየሱስ ሎማዓንቲ ምውፃእ ሎማዓንቲ፣ ምድያብ ሎማዓንቲ፣ ምድያብ ሎማዓንቲ፣ ምውፃእ ሎማዓንቲ፣ ናይ ብኹርነት ሓይሊ ሎማዓንቲ በኢየሱስ ማካስ። ኦ፣ ያና ማካስ። በጌታ ኢየሱስ ትቀባእ ሎማዓንቲ፣ ሓይሊ ሎማዓንቲ፣ ናይ ብኹርና መንፈስ ሎማዓንቲ በኢየሱስ። ኢየሱስ። ኢየሱስ። ቻስ። ኣሜን። ኣምላኽ ምስክር ሎማዓንቲ መዓልቲ ዘይኮይኑ፣ ሎማዓንቲ ናትኪ መዓልቲ። ፍሉይ ናትኪ መዓልቲ ሎማዓንቲ። ናትኪ መዓልቲ። ብኽብሪ ማለት እዩ። ብኽብሪ ናትኪ መዓልቲ። ኢየሱስ። ወርኻ ሎማዓንቲ። ሜጀር ፕሮፌት ይበሉ። ሜጀር ፕሮፌት፣ ሜጀር ፕሮፌት፣ ሲነር ፕሮፌት። ኣብ መጽሓፍ ቅዱስ ዘሎ ኩሉ ናይ ነቢያት መንፈስ ሎማዓንቲ። ጽቡቕ ዘለኻ ነገር ሎማዓንቲ። ጽቡቕ ዘለኻ ነገር ሎማዓንቲ። ጽቡቕ ዘለኻ ነገር ሎማዓንቲ። ኢየሱስ ናይ ኦ፣ ራካስ። ኣኺሉ፣ ኣሜን። ኣኺሉ፣ ኣኺሉ፣ ኣኺሉ። ካብዚ ንላዕሊ ዝፍጸም ነገር የለን። ኣሜን። ጋር ሳብስክራይብ ናይ ወደይ ኣብቂዑ። ኣሜን። ኣሜን። ክብርና ኣምላኽ ይኹን። የሱስ ጎይታ። ኣሜን። ሎማዓንቲ ባረኩም። ዘበንኩም ይባረኽ። ብናይ በኹር መንፈስ ሎማዓንቲ ባረኩም። ከም ዮሴፍ ሎማዓንቲ።